يقللالو السلام أبجزها يا أخلك قدام تملس نبيتك أبون خزلو حقف حوخا ما دنك الرب متاعت نجزها دكوا قراريبات تبل لابدها أنزاب النفاق يا أخلنا مكا يا كل أغلي قرات موت مخصواس بالحق عشا حد نام نكساس لو يدو اللو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقللالو السلام أبجزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار وخعت مقبر صارت الأهوات قرات ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنم سختت مران ملس أبسنا هنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس اللي قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت سلام تخطاتلتنا إذا channel كما تخونو صبوك تكونو ناي وترو تمنيتنا بحقنانيو لو مون كل ميديا فتشنا نعانا كم هرنا زخل كم فلطو زلنا كنستوعلو زلنا بقلنا كم حبرة تسوون أقداسنا زلوهم زيناتاتن حبريتان إذا لكم متجلغو نايرترا بزح دسب بالحبريتا كل وايزا فيديو زيا نقولنا وين كن فلطون كن جنزوبان زلنايو أبزوبانا زقبر زلو بوليتيكاوي قطباوي كاب أبناء عالم درجة زومنا جبرنا زومينا جبرنا نبعدنا كملسينا موداتا سلزي مجمريا بتوم عبيت زيناتات أبيروبان أمريكان زلهم it's a very important information باهم كنجمرينا لايك مقبار support مقبار أبالاتنا إذا channel join your members مهان أن عدمكو مجمريا بزي أبيروبان أب أمريكان زقبر زلو بغطة باو قداي كنجمرينا what's going on من البات توم أبيروبا زلنا زيادة كنفلتو زلنا سلزخوني بزيها كنجمرينا. Beacon of economic stability in Europe is now facing a growing crisis. The ifo Business Climate Index, that's a key indicator of economic sentiment, has plummeted to its lowest level in months. And this signals a significant جرمن كبهال كله عند حقوق طبعا أوروبيين نزارب. سلزي the backbone of European economy و EU يزبهال. عند حقوق أنت تهارين كدما خلا كلات كبت فكر كسرح يكلنيو. جرمن طبعا جرمن دما هذا indicator أبزي وانزي ويونا تقطبا أقدمو زمت تقطبا أب حدا جنيا كنتات بس يحكم زلون نكعرون بزح بدهو كقاطم مخانو جرمن ترايقنا يكونن نبومو لأوروبا تماس حصل دما نا أمريكا national security advisor نشاينا انت قبر كيدو خمزلو كريينا لذا فيديو زيا بقطبا بهجرة درجة إيكونومي بقطبا بهجرة رايد يكونس بقول لخا ننفس وقفنا كتنكفنا يمهنياتو هبتامات كابز حبريتاز تدقيفهم تايسو قمتي وزلو كريوس لزغنا downturn in the German economy. The manufacturing sector, which is a cornerstone of Germany's economy. So تكتبا confidence بحالالو كل جزء consumer spending كمون business confidence index بحالالو بتوم investors صوت كالاتن مانجراتن نتكتبا نيتهجر ناتأمبتو حبريتا نرايو انت عينت confidence اللوم هذا سب confidence ويون رئيس متممان بتزلو كنتات ديت أمامينو جنزبوكو فراي كلنيو توسع خسرح كخفتاي كلنيو بنتقارو نتزلو وسرح كودل ويون جنزبو بتنكاغ كحزيز جمر إذا نقرأت زي بتنكاغ جنزب كام حاسب كوينك سمع عنا يخلي أبكو طبعا كون كلهم بنتقاريو سبات كتنكاغون تجميرهم أبتداغا نبرت هاي جزونيوم ماكينة جزء حسبو نانا أي جنزبي ما حش يحشني بلو كالي نقرأت فاكيشن خذ حسبو جنزبهم كحزي جمرو كامباني تادما وفرك جبرز حسب النوع كتنكاغ يبلو انتي مالتي تنكاغ هذا ما تصبغ عندي كتب له تخليهم يا بقمت عليه جناب كتبة ترازلو معناته
ንስኻ ክትገዝእ ተዘይኪልካ እቲ ትካል እንታይ ክገብር እዩ መኪና ክትገዝእ ዝግባእካ እንተደይ ገዚእኻ ንብረት ክትገዝእ ዝግባእካ እንተደይ ገዚእኻ እቲ ንዑ ዘፍሪ ትካል እንታይ ገብር እዩ ዋ ዝሽየጠሉ ስለዘየለ እንታይ ገብር እዩ ንሱ ድማ ነቲ ናይ ምፍራይ ፕሮግራም ናይ ፕሮዳክሽን ናቱ ክቆርፆ እዩ ቆርፆ ተጀሚሩ እንታይ ክገብር ነቲ ናይ ምፍራይ ዓቕሙ ከጉድሎ ተጀሚሩ ሰራሕተኛታት ክሰጉግ እዩ ስለዚ ተጠዊያ ናብ ሰራሕተኛ ትምለስ ሰራሕተኛ ክስጎግ እዩ ደሞዝ ክህልዎ ይኮነን ሽዑ ድማ ትቁጠባ መሊሱ ናብቲ ሪሴሽን ከምኡ ድማ ዲፕሬሽን ዝበሃል ክኸይድ ይኽእል እዚ ነገር እዚ ብዓብዩ ብጀርመን ክንሪኦ ኢና ተመሊስና ሓደ ብሓደ ዋላ ዓዲ እንግሊዝ እውን ክንሪኦ ክንፍትን ኢና is particularly hard hit. The manufacturing PMI, that's a measure of manufacturing activity, it's remained below the contraction threshold for an extended period. And this suggests that German factories are struggling to maintain production levels. Consumer spending, often a driver of economic growth. So, እቲ production manufacturing sector ናይ ጀርመን ከምቲ ናይ manufacturing hub ስለ ዝኾነ ጀርመን ዝነበረ እቲ manufacturing ወይ ከዓ ፋብሪካታት ናይ ጀርመን ጽቡቕ ይሰርሕ የለን ንሱ ድማ ብዙሕ ቫሪያብልስ ወይ ከዓ ብዙሓት ባእታታት ኣለዉ ንኸምኡ ክገብሩ ዝኽኣሉ ሓደ ካብኦም እቲ ፀዓት ዋጋ ናይ ፀዓት ምውሳኹ እቲ ካብ ራሻ ዝረኽቦ ዝነበሩ ፀዓት ድማ ስለ ዝተኣለየ እዩ ንዑ መተካእታ ድማ በቲ ተወዳዳሪ ዋጋ ክረኽቡ ስለ ዘይክእሉ ዘለዉ ሓደ ካብ እዩ እሱ ጥራይ ግን ኣይኮነ ተወሳኽቲ ካልኦት ፀገማት እውን ኣለዎም ኣብቲ ቁጠባ እውን ይቕደሙ ስለ ዘለዉ ምናልባት ነዚ ሓደ ብሓደ ነቲ ቁጠባ ፅቡቅ ጌሩ ዝፈልጥ ሰብ ኣብ ብሉምበርግ ዝገበሩ ሓበሬታ እስካ ንርኢ Data tell us about where the German economy is right now. Good morning. Yes, the German economy has been stuck in stagnation for some time, and this is getting worse. That's what the data is telling. What's been of particular... So, the three was along Clemens first, مثلا شمو እንታይ ዝብል ዘሎ ናይ ሓደ ኢንስቲትዩት ፕሬሲደንት እዩ እቲ ሓበሬታ ወይ እውን ዳታ ትሪእዎ ዘለኹም እንታይ ዓይነት መደምደምታ ሂበኩም ኣሎ ክብል ከሎ ጀርመኒ ኣብ ስታግኔሽን ወይ እውን ስታግናንት ክበሃል ከሎ ብትግርኛ ስለ ትኽክል ቃል ድለዩላ ኣነ ብኸመይ ክገልፀልኩም እኽእል ንላዕሊ ኣይንላዕሊ ታሕቲ ኣብ ሓደ ቦታ ጠጠው ዝበለ ማለት እዩ ጀምሎ ስታግ ዝገበረ ሕጂ ኣበይ ስታግ ገይሩ ዘሎ ግን ኣብ ታሕቲ ወሪዱ ነይሩ ኣብቲ ዝነበሮ ድማ ክንዲ ንላዕሊ ክበራበር ዝፍትን ኣብኡ ስታግ ገይሩ ማለት እዩ ጠጠው ኢሉ ኣብቲ ዝነበሮ ስለዚ ኣብ ላዕሊ ከለካ ስታግ ጌርካ እውን ፅቡቅ ኣይኮነን እንጂ ግን ታሕቲ ወሪዱ ኣብቲ ወሪድዎ ዘሎ ቁሩብ ክበራበር ዝግብኦ ኣብኡ ጠጠው ክብል ከሎ ስለዚ እቲ ዘሎ ሽግር እናበኣሰ ክኸይድ ወይ እናቐፀለ ክኸይድ ምዃኑ ዘተንብህ እዩ ካብ ሚኒክ እዚ እንታይ ኢና ንርኢ ዘለና እዚ ኸ ናይ ስምዒታዊ ወይ ናይ ፅልኢ ሓበሬታ ኣይኮነን ካብ main data information ናይ ቁጠባ ናይ ጀርመን ዝመፅእ ዘሎ እዩ ኣነ ኣብዚ ክበኩም ከለኹ ከፍርሃኩም ከርዕደኩም ኢለ ኣይኮንኩን it's a fact እቲ ዘሎ ሓበሬታ ሰሚዕካ ናትካ መደምደምታ ክትገብረሉ ናትካ ፕላን ክተውፅኣሉ ዘገድስ ሓበሬታ ስለ ዝኾነ እዩ ጃንካ ሓበሬታ ኣይኮነን ስኢልካ ዝንትን ካብ ብዙሓት ብቁዓት ቦታታት ዝመፅእ ሓበሬታ እዩ እዚ ግን ስቂሉ ዝመፀ እውን ኣይኮነን መሰረት ዘለዎ እዩ ክንሪኦ The concern is manufacturing, and in manufacturing we have a rather bad reading. This is coming in particular from investment good producers, suggesting that the weakness in investment ንሪኦ ዘለና እቲ ጀርመን እቲ IFO ኢፎ ሰርቬይ ዝበሃል ከም ዝሪኦ ዘሎ እቲ ማኒፋክቸሪንግ ናቶም ከመይ ኢሉ ኣብ 2020 በቲ ናይ ኮቪድ ንታሕቲ ገፁ ምስ ወረደ ካብኡ ድሕሪኡ ሪካቨር ክገብር ፈቲኑ ናይ ውግ ናይ ጀርመን ናይ ዩክሬን ምስ ጀመረ ድማ ኤግዛክትሊ 2022 ኣብ መጀመርያ ስለ ዝጀመረ ወርሒ 2-3 ኣቢሉ ኣብ ኩሉ ንታሕቲ ድሮፕ ምስ ገበረ ቀፃሊ ንታሕቲ ገፁ ሽዑ ቁሩብ ሪካቨር ክገብር ምስ ጀመረ ድማ እቲ ዘሎ ስትራክቸርስ እቲ ዘሎ ኩነታት ምስ ቻይና ንግዲ ውግእ ካብ 2023 ስለ ዝጀመረ መሊሱ ንታሕቲ ወሪዱ ስቲል ኣብቲ ታሕቲ ወለቕ ዘለቕ ብላ ኣሎ ስለዚ ኣብ ቅድሚ ኮቪድ ዝነበሮ ደረጃ ንክምለስ ጠቕላላ ኣይከኣለን ኣሎ ስለዚ ንነዊሕ እዋን ኣብ ሽግር ዘሎ ቁጠባ ኢና ንዛረብ ዘለና ኣብዚ ቀረባ ድማ ንክዕረ ይኽእል ኣይክእልን ዝብል ምናልባት ካብዚኣቶም ንላዕሊ ሓደ ዓብ ስኮላር ክገልፆ እዩ እዚ ፀገም እዚ ብቀረባ ዝተፈጠረ ፀገም ከም ዘይኮነ ኣብዚኣ እስከ ንሓደ ሊቀሊቃውንቲ ዝኾነ ስኮላር እስከ ንስማዕ እዩ Even blunt in my reply. The Ukraine war is a disaster that is a result of European geopolitical incompetence. And I think we must call a spade a spade. Peace, as in Southeast Asia, reflects geopolitical competence. Wars, as in Ukraine and Gaza, reflect geopolitical incompetence. እንታይ ይብል ኣሎ ኩናት ናይ ዩክሬን ዝፈጠሮ ሽግር ኣብ ኤውሮጳ መርኣያ ናይቲ ሕጂ ዘሎ መርሕነት ኣብ ጂኦፖለቲካዊ ናይ ሓይሊ ምንቅስቃሳት ብቅዓት ከም ዘይብሎም ዘነፃፀረ ወይ እውን ሓደ ንፁር ዝኾነ መረዳእታ ይብል ኣሎ ሰላም ኤውሮጳ እቲ ዝኸድዎ ዝነበረ ኣካይዳ እቲ ዕድላት ስለ ዝነበሮም ጥራይ እምበር ብቅዓት ናይ መርሕነት
ናይ መወዳእታ ድኽመት ናይ መርሕነቶም ብፍላይ ድማ ናይ ጂኦፖለቲካ ማለት ፖለቲካ ምስ ጂኦግራፊ ወይ እውን ምስ ኩሉ ፖለቲካዊ ምንቅስቃሳት ክኸይድ ከሎ ስለዚ ዝሑል ኩናት ዓይነት ኣካይዳ ክኽየድ ከሎ ኤሮፓ ጠቕላላ ኣካይዳ ክርድእዎ ይከኣሉን ዘለዎም ፀጋታትን ሓይልን ገዲፎም ናይ ኣሜሪካ ስትራቴጂ ክተሉ ኣለዎ ኣብዚኣ ስምዑ ሕጂ ኣሜሪካ ከመይ ገይሮም ኣብ ጉድጓድ እትዮሞም ንባዕሎም ክቕፅሉ ይፍትኑ ከም ዘለው እዚኣ ድማ መራሕቲ ናይ ኤሮፓ ይውሽ ነዚ ሰሚዖም ሓደ ካብቶም ናይ ዓዲ እንግሊዝ መራሕቲ ናይ ኣቲንክ ናይ ሴንትራል ባንክ ድዩ ናይ ገለ ሓላፊ ነዛ መፅሓፍ ናይዚ ካብተን ዝበለፃ መፅሓፍቲ ኢልዋ ነይሩ ግን ነቲ ዝፈልጥዎ ከተግብሩ ዓቕሚ ኣለዎም ድዩ ትሕቶ እምበር ስምዑ ሕጂ እንታይ ከም ዝብል ኣብ ኤስያ ንሪኦ ዘለና ሳውዝ ኢስት ኤሽያ ማለት ቻይና ሲንጋፖር ማሌዥያ ቪየትናም ፊሊፒን ብዙሓት ሃገራት ኣብኡ ዘለዋ እተን ቁጠባናተን ኢንዶኔዥያ ዝበራበራ ዘለዋ ሃገራት እንዴን ኣብዚ ንሪኦ ዘለና ሰላም ዋላ እኳ ብዙሕ ቴንሽንስ እንተሎ ብቅዓት ናይ ጂኦፖለቲካዊ መረዳእታ ዘሎ መርሕነት ስለ ዘሎ ነቲ ዘሎ ሽግራት ናብ ውግእ ከይከደ ብቁጠባ ክትክእዎ እናፈትኑ ነቲ ደሊከይ ዝኾነ መንገዲ ከመይ ኢሎም ይኸድዎ ኣለው ኣብ ኤሮፓ ግን ንእሽተይ ፀገም ክፈትሕዎ ዝግባእ ናብ ዲቕ ዝበለ ውግእ ኣትዮም ንዑ ክንድጠጠው ዘብሉ ንዑ ላምባ ክቅስቅሱ ንርኢ ኣለና እስራኤል ኣብቲ ዞባ ትገብሮ ዘላ ምስ ኣሜሪካ ኮይና ድማ ዝገደደ ኢንኮምፔተንስ ወይ እውን ዘይብቅዓት ናይ መርሕነት እዩ ዘንፀባርቕ እዩ ዝብሎም ዘሎ ናይ ሲንጋፖር መራሒ ምስ ኤሮፓን ኣሜሪካን ፅቡቅ ዝምድና ዘለዎ እዩ ኣብ UN Security Council ከሓላፊ ዝነበረ እዩ And the Europeans at the end of the Cold War had a golden opportunity to complete this centuries-long quest to bring Russia and the West closer together, right? If the European leaders had been wise, they should have found ways and means of engaging Russia wisely and integrating it into the fabric of Europe. But unfortunately, after the Cold War ended, the Europeans haven't had those kinds of long-range thinkers. They have ኤሮፓ ተዛዕበየ ጌጋ ዝፈፀመታ ኢሉ ሓደ ካብቲ ኣብ ካልኣይ ኩናት ዓለም እንታይ እዩ ዘጋጥም ነይሩ ኢልና ወይ ቀዳማይ ኩናት ዓለም እንተሪእና ቀዳማይ ሓይሊ ነቲ ውግእ ዝፈጥር ዝነበረ ጀርመኒ እንድሕሪ ኢልና ምስ መን ዋጋ ነይሩ ምስ ሜይንላንድ ኤሮፓ ነተን ዌስተርን ዩሮፒያን ካንትሪስ ዩኬ ፍራንስ ብላብላ ክንብል ከለና ብንየው ድማ ቀፃሊ ምስ ራሻ እዩ ዝዋጋ ነይሩ ኣብ ቀዳማይ ይኹን ኣብ ካልኣይ ስለዚ ድሕሪ ዝሑል ኩናት እቲ ሕብረት ሶቪየት ዝበሃል ምስ ወደቐ ነታ ራሻ ትበሃል ከምቲ ንኤሮፓ ጀርመን ዓዲ እንግሊዝ ፈረንሳይ ኩላቶም ጥልያን ኣብ ኤሮፓ ሕብረት ኮይኖም ነቲ ውግእ ከጥፍዎ ዝፈተኑ ልክዕ ከምኡ ድማ ንሩስያ ኣካል ናይ ተቆጠባ ናይ ኤሮፓ ብምግባር ሓደ ዓብይ ኤሮፓ ክምስርቱ ክኽእሉ ነይርዎም ምክንያቱ ራሻ ዋላ ከተውድቃ እንተፈተንካ ሓያል ኮይኑ ክትንስእ ዝኽእል ሓይሊ ምዃኑ ክዝንጋዕ ይብልካ እቲ ዝበለፀ ምሱ ምሳኻ ጠሚርካ ብምግባር ዩኒቲ ብምፍጣር ነቲ ክመፅእ ዝኽእል ሽግር ክትፈትሖ ነይርካ መራሕቲ ኤሮፓ ግን ከምኡ ዓይነት ብስለት ስለ ዘይነበሮም ብስለት ነይርዎም እውን ክኸውን ይኽእል ናይ ኣሜሪካ ተፃብኦ ክሰግርዎ ይከኣሉን ስለምንታይ እዛ ሕጂ ዝብላ ድምፂ ስምዕዋ ድሕሪያ ባጌርና ናብቲ ዘሎ ኩነታት ክምለስ ኢና progressively alienated Russia by supporting NATO's expansion, which they must know would have angered Russia. And why anger an important neighbor of yours when the neighbor is going to be around for 1,000 years is bizarre. And it shows that the Europeans don't understand that the world has changed and they have to adjust to a different world. Now, I have to add that paradoxically, on the Ukraine issue, the United States has been geopolitically very, very shrewd. Because the Ukraine war has been nothing but a positive for the United States. Because here was China trying very hard to work with Europe as a strategic autonomous actor to counterbalance the US. But all the European hopes and aspirations for strategic autonomy disappeared as soon as the Ukraine war began, because the Europeans realized, oh my God, we can't defend ourselves without the United States. They have become far more dependent on the እንታይ እዩ ዝብል ዘሎ እዚኣ ዘረባ እዚኣ ኣሜሪካውያን ኣሜሪካ ክፍለጠላ ዘይደሊ እዩ ዋላ እኳ ፍሉጥ ነገር ተኾነ ናይ ዩክሬን ውግእ ናይ ኣሜሪካ ርቀት ናይ ስትራቴጂካዊ ኣጠማምታ ንፀላኢኻ ወይ እውን ስግኣት ክኾነካ ንዝኽእል ሓይሊ ከመይ ጌርካ ከተውድቆ ንሰብ ንሓደ ሃገር ድማ ኣንፃር ረብሑ ክኸይድ ከም ዝኽእል ከም ትገብሮ ዘርኢ ኩነታት ኢና ርኢና ይብላ ኣሎ ስለዚ ዩክሬን ውግእ ንኣሜሪካ እቲ ዝበለፀ ዕድል እዩ ነይሩ ብምንታይ እንድሕሪ ኢልና ኣብ መንጎ ራሻን ጀርመንን ዝግበር ዝነበረ ወይ እውን ራሻን ኤሮፓን ዝግበር ዝነበረ ቅርበትን ምትሕብባርን ነዚ ክቆፅይዎ ነይርዎም ምክንያቱ ራሻ ሓደ ዓብይ ሚሊታሪ ፓወር እዩ ሪሶርስ ፓወር እዩ ጀርመን ድማ ቴክኖሎጂካል ፓወር እዩ ሂማን ካፒታል ኣለዎ ከምኡ ድማ ኤሮፓ ስለዚ እዚኦም ክልቲኦም መኻጥቃጥቃ ዘለዎ እዮም እዚኦም ብሓደ እንተመፂኦም ኣሜሪካ ስግኣት ከጋጥማ ከም ዝኾነ ኣብ ሎንግ ተርም ይፈልጡ ነይሮም ስለዚ ነዚ ክሰብርዎ ነይሮም ከምኡ ድማ ስጥራ ኣይኮነን ተወሳኺ እቲ ነዳዲ ራሻ ትሸጦ ዝነበረት ካንስል ጌርካ ነዳዲ ናቶም ብምሻጥ ኣብ ዕዳጋ ክኸስቡ ክኽእልሎም ንኤሮፓ ናብ ዕዳግኦም ብሓይሊ በፍንጫ ከምፅዎ ኣለዎም
ቀንዲ ኣገዳሲት ድማ ሳልሰይቲ ባእታ ቻይና እንድሕር ኮይኑ ስትራቴጂካዊ መቀናቀንቶም ኤውሮጳ ምስ ቻይና ዘለዎ ርክብ ክበትክዎ ክኽእሉ ኣለዎም ንዑ ክበትክቱ ኮይኖም ድማ ምስ ራሽያ ውግእ ይፈጥሩ ራሽያ ንራሽያ ብወታደራዊ ዓቕሚ ኤውሮጳ ስለዘይክእልዋ ናብ ኣሜሪካ ተፀጊዖም ሓግዙና ክብልዎም እዮም ኦኬ ክንሕግዘኩም ከነጥሕነኩም ኢና ግን ንሕና ንብለኩም ግበሩ ንሕና እንደልዮ ግበር ክብልዎም እዮም ሕራይ እንታይ ከም ትደልዩ ምስ ቻይና ርክብኩም ተጠዋብልዎ ምስ ራሽያ ርክብኩም ተጠዋብልዎ ከይፈታኻ እንታይ ትገብር ቀባሕባሕ ኢልካ እዚ ዳሞ ነፍስና መቕታል እንድዩ ያ ከነጥሕነኩም ትደሊና እዚኣ ግበሩ ከይፈተው ድማ ኣብ ጉድጓዳት እዮም እዚ ድማ እቲ ድኽመት ናይቲ መርሕነት ናይ ኤውሮጳ እዩ ከምኡ ድማ ኣሜሪካ ሽርክነት መሓዛ ዝበሃል ከም ዘይትፈልጥ ንረብሓናታ ወላ እውን እቲ ዝቐረበ መሓዛ ወይ እውን መሻርክታ ዝበሃል ኤውሮጳ ከመይ ጌራ ኣብ ጉድጓድ ክትእትዎ ኽኢላ ኢትያቶ ጥራይ ዘይኮነስ መመሊሱ ጉድጓዱ ከም ዝኹዕት ድማ ክትገብሮ ከም ትኽእል ኢና ንርኢ ዘለና ምክንያቱ ኩናት ናይ ዩክሬን ክናዋሕ ከሎ ስትራቴጂካሊ ብቁጠባ ኤውሮጳ ንታሕቲ ገፁ ምኻዱ ስለዘይተርፍ The United States for their security, and as a quid pro quo, United States is saying, excuse me, if I'm with you on Russia, where are you with me on China? So the Ukraine war has been clearly a setback for Europe, a setback for Russia. So እዚኣ ከም ንጹር ራሽያ ተጎዲያ ኤውሮጳ ተጎዲያ ኣሜሪካ ግን ከሲባ ወፂኣ ኣላ እዚኣ ግን በዚኣ ጥራይ ክንሪኣ የብልናን ምክንያቱ ኣሜሪካ ንዓታቶም ጉሒፋ እንታይ ትገብር ኣላ ክምለሳዊ ናዛ ርእሲ እዚኣ ንመለስ ኣብዚ ኣሜሪካ ንቻይና እንታይ ክትገብር ከይዳ ኣላ እዚ ሓደ ካብቲ ኣገዳሲ ኣርእስቲ ክንሪኦ ዘለና እዩ just give me a second እዚኣ እናቐፀልኩም ኣፅንሑ ከሪአኩም እየ A setback for China, but a plus for the United States of America. Interesting. How is that also a plus for the U.S. in the context of what's happening in Gaza? U.S. National Security Advisor Jake Sullivan has arrived in Beijing to meet top diplomat and Chinese Foreign Minister Wang Yi for talks. And this comes as China is embroiled in security rows with key American allies, Japan and the Philippines. Now, this is the first visit to China by a U.S. National Security Advisor since 2016 and the fifth meeting between Sullivan and Wang Yi. The visit is widely being seen as laying the groundwork for another summit between እንታይ ኢና ንርኢ ዘለና ናይ ኣሜሪካ የማናይ ኢድ ናይ ጆ ባይደን ማለት እዩ ጃክ ሰሊቫን ዝበሃል ናሽናል ሴኪሪቲ ኣድቫይዘር እዩ ናብ ቻይና ኣትሎ ዳርጋ ኣብ ነፍሲ ወከፍ 2 ወርሒ ሓደ ዓብይ ፖለቲከኛ ናይ ኣሜሪካ ናብ ቻይና ክኸይድ 2 ወርሒ ዋላ ትእትዩ እውን ክንብሎ ንኽእል ኢና ዓበይቲ ካቢነ ናይ ወይ እውን ዓበይቲ ኣማኸርቲ ናይ ባይደን ንቻይና ክጓረዩ ኢና ንርኢ ዘለና ስለምንታይ ቻይና ዓብ ለቨረጅ ወይ እውን ዓብ ሓይሊ ስለ ዘለዋ ኣብዚ እዋን እዚ ኣሜሪካ ድማ በቲ ዘለዋ ኩነታት ንራሽያ ኣብ ዓውደ ኩናት ክስዕራ ስለዘይከኣለት ብቁጠባም ክስዕራ ስለዘይከኣለት ከመይ ጌርካ ንቻይና ብዝከኣለካ ብሓይሊ ትፍትን ከምኡ ድማ ትለማመን እናለማመንካ ንቻይና ኣብ መስመር ናትካ ከተምፅኣ ትኽእል ዝብል ኣካይዳ ኣይገደፍዎን ስለዚ ሕጂ እውን ናብ ቻይና ከይዳ ነታ ቀንዲ መወዳድርታ በቲ ሓደ ክትሕንኩላ ከተውድቓ ክሰብራ ትፍትን በቲ ድማ መልሓሳ ፀቢቓ ክትዛረብ ትፍትን U.S. President Joe Biden and his Chinese counterpart Xi Jinping. A U.S. official said that Sullivan will discuss the South China Sea with counterparts in Beijing. The official said, and I'm going to quote here, "We are committed to making the investments, strengthening our alliances and taking the common steps on tech and national security that we need to take." The official then added that the U.S. will press China on its mounting military, diplomatic and economic pressure on Taiwan. Sullivan's 3-day visit is also expected to raise U.S. concerns about China's support for Russia's military-industrial complex. እዚ ትሪእዎ ዘለኹም ናሽናል ሴኪሪቲ ኣድቫይዘር እዩ ጃክ ሰሊቫን መሊሱ እንታይ ክገብር ኩሉ እቲ ኣሜሪካ ክትገብሮ ትደሊ ዘላ ሕጂ እንታይ እዩ ኣሜሪካ ሸው እዮም ዝገብሩ እቲ ፖለቲከኛ ኣብዚ ደገ መፅኡ ክዛረብ ከሎ ንቻይና ዘነዝን ግበር ክንብላ ኢና እዩ ዝብል ዘሎ ኣብ ቻይና ኮይኑ ኢኹም ዝብል ዘሎ ከምኡ ከተግብራ ትኽእል ተኮይንካ እንታይ ዘገብር ናብ ቻይና ዘኺድ ኣለካ ልክዕ ከምኡ እቲ ሚኒስትር ግዛት ወፃኢ ናይ ኣሜሪካ ኣንቶኒ ብሊንከን ናብ ቻይና ከይዱ ከምኡ ፈኪሩ እዩ ተመሊሱ ኣገይን ሕጂ እውን እዚ እንታይ ከምፅእ ይኽእል ክንሪኦ ኢና ቻይና ጥቡቅ ገይሮም ፈሊጦሞም ኣለዉ እንታይ ክገብርዎም ይፍትኑ ከም ዘለዉ ንዓታቶምን ንራሽያን በቲኾም በብሓደ ክቐትልዎም ከም ዝፍትኑ ዘለዉ ኣይኮነን ቻይና ንሕና ፈሊጥና ያለና እቲ ጉዳይ እቲ ግን ኣሜሪካ ስለምንታይ ናብ ቻይና ብዙሕ ግዜ ትመላለስ ዘላ ምክንያቱ ቻይና ነቲ ትሬዠሪ ዝበሃል ንኢንቨስትመንት ናይ ኣሜሪካ ቦንድ ማለት እዩ ኣሜሪካ ገንዘብ ፕሪንት ትገብር ክንብል ከለና ትልቃሕ እያ ካብቲ ማርኬት ትልቃሕ እያ ትሬዠሪስ ወረቃቅቲ ጌራ ናብ ዕዳጋ ተውርድ ንዑ ድማ ከም ኢንቨስትመንት ፕሮዳክት ስለ ዝረአ ሃገራት ይኹኑ ትካላት ይገዝዎ እዮም ቻይና ድማ ገለ ካብቶም ብዙሕ ዝገዝእ ዝነበረ ሃገር እዩ ኣብዚ እዋን እዚ ግን ብቕልጡፍ ነቲ ዝነበሮም ትሬዠሪ ይሸጥዎ ስለ ዘለዉ ቁጠባ ናይ ኣሜሪካ ድማ ክወድቕ ስለ ዝኽእል ንቻይና ኩሉ ግዜ ክልምንዋ እዮም ዝረኣዩ ዘለዉ ኣብ ንግዲ ይኹን ኣብ ካልእ እውን ኩሉ ቻይና ካብቲ መንቀራቕሮ ኣሜሪካ ዝገበረትላ በልኹ ኢላ ትወፅእ ኣላ ሓይላ ትወፅእ ኣላ እዚ ድማ ንኣሜሪካ ፀቕጢ ይፈጥረላ ስለ ዘሎ እቲ ዝብልዎን ዝዛረብዎን ነቲ ሚድያ ዝብልዎ ካሊእ እዩ
بتكبار جن كم نخجبرو أعم 5 سنة زلوا يزنقال. As Moscow's war in Ukraine grinds on, Beijing has countered that by saying that unlike the United States, it does not directly give weapons to either side. The Chinese are likely to raise concerns about American tariffs as Beijing continues to repair its economy in the aftermath of encourage the country to impose major new tariffs on solar cells. So counterparts, when I see my Chinese counterparts, when I see them in Beijing, we'll discuss this here as well. And I will also point out, standing here before you, that the European Union has taken action on this front. And the G7 has spoken broadly about this set of issues, about overcapacity and about the national security challenges associated with certain kinds of supply chain issues and trade issues. And Canada will make its own determinations, but the U.S. does believe that a united front, a coordinated approach on these issues benefits all of us. سنتاي زبل زلو بحتر زبله ني تشاينا سي بمكاين سلازق قدموهم اوفر كاباسيتي زبل قال تسمعي دي فلت قال امصيوم الله هذا سبسي فابريكا عبو سريحو بزح نبرات عبداغا قشي تجمير استاكلو جميرهم اوفر كاباسيتي نزبنات ملو جرمن زخلو فابريكاتات ناتامليا ني جرمن ني امريكا ني تشاينا جليبا مخاينا كشي كلا اوفر كاباسيتي تباهلي يفلطني دبوب كوريا زبزح كفال مخايناتا نشت عداغا زلوا ناب تشاينا غحيت اكشطو خلا اوفر كاباسيتي تباهلي يفلطني لومي تشاينا حليفاتهم بتكنولوجي ناتا مخاين ناتا تكنولوجي كشي مس جمرت جن اوفر كاباسيتي نت عداغاتات ناتنا سلازي فري تريد فري سبيتش قال ملك كبلو خلو نربحهم ابز زتعموم كسالطلهم ابز خل اندامبر نساتهم ابز قدمولو تقلالا قداموت نعو كانس زغبرو سميم سلازي امريكا نتشاينا كتفرارب بتحدي اميديا تفتن بتي بخال دما كتلمن الى تخيزلا از دما بنصور كنردو لنا نملسنا باوروبا تي امريكا ني اوروبا دقيسا ني تشاينا نمقصار تخدو زلا منقد نرلنا حنت بزي مراحنا ناي هنغاري صبو غير سزارباس كسمعوا isn't able to secure energy supplies for its members and makes light of the Nord Stream pipeline bombing in 2022. As according to Hungary's foreign affairs minister, who lashed out at the bloc for staying silent as Ukraine cuts off supplies of crude oil to Hungary and Slovakia. The European Union has been fatally weakened because it is unable to protect two of its member states from a candidate on such an important issue as energy. تريوزر لهم منستر قدات وزعي ناي هنغاري يو زارب زلو اوروبا حبرت ازجي دخم اورجانيزيشن يقينو زليلو ربحا ناي هاجرات نايتن ممبرز هاجرات وي ابالات هاجرات ربحا قطباو ربحا كرغاغ زي كال وي ونعوك على زي كل دخم فطرات يقينو زلي زبل زلو انتي مالتيو ابز قربا يوكرين كابراشا نزمت زنبره امخا نسلوفاكيا كمون ني هنغاري زتقملو زنبرو انرجي بفقاد يوكرين تطوابيلو كلتا هاجراتنا اوروبا كابتي مسمر زتقما زنبرا كغدا خلوا اوروبا هبرت براسلس حنت غبراي كالن قدميو تنورد ستريم زبحال امريكا هاريماتوك سبر كلو كاب جرمنن كاب هولاندن كالو تكرات اوروبان ندادي تطو كبلن كلو كزاربن كماغوتن انتاي منغيرو مني غيرو نتي زغبره دما بحق كقرب زي كاله دخم اورجانيزيشن ينابله نتبي أورسولا فاندر لاين زمرح زلو اورجانيزيشن كساع كندي نربحا اوروبا زي سرح زلو دخوم اورجانيزيشن انترفن وجن نربحا امريكان تدي كوينو نربحا اوروبا زي سرح دخوم اورجانيزيشن نابله يزاربل زلو supply. But this is also not without precedent because for years the EU has been making fun of the fact that a significant part of the infrastructure guaranteeing Europe's secure energy supply was blown up as a part of a terrorist attack. We treat the detonation of Nord Stream as if it never happened. There is no proper investigation. We don't consider this an investigation. They cannot make us believe that two diving instructors with 3 enthusiastic students blew up Nord Stream. It was a terrorist attack, and if a state was also involved. ناي بحق قالك كابتم تبعت منستر قدات وصاي ناي اوروبا وحبرات يوزي ولا بتي ناي منستر قدات وصاي كونفرنس نبره ونغير وميو 10 عامات ابزي كم منستر قدات وصاي وي توب ديليجيشن ناي هاجري كوينا ابزي اوروبا وحبرات سري هلو كم زلو مدخوم اورجانيزيشن اوروبا وحبرات قريه يفلتني ابكال عالم وقك كبر كله قلطيفنا انتنا نبل تقصد تطوبيلنا دبلوماسياو چانلس كجمرالو زتك كجمرالو نابلنا نسبخ نيرنا يلو يوكرين راشان وقك يرن نفس 3 عامات ابزي قراربل زلو ግን even نتت أولاك كجبر زفتنو زلو كان قناص بن كنس عرفن ولا لنا نزين خلو أبزين وزعاتنا قطبانا نزبنا نتبدل خلو مليسنا توج زلنا جنزب أكن قطبانا نمعرين نتكملو نخالو وجن مسفعفح نقايل زلنا أزينا حدا جنيا درجة بس إحنا لنا نبلي يزرب لذي حدا كابتي زجرم زرب أبزوان زقين زلوا زخا أميروبا زلنا حدا بحدا نريو زلنا هنا تماليسنا بتنا قطبانا الجرمن كملنا سندنا نكون العالجن أبزي حنت النفس وكفنا تدل حبريت الله. The ultra-rich are fleeing to tax havens while the middle and low classes are left shouldering the burden of soaring taxes and inflation fueled by
እንታይ ዝበሃል ዘሎ ሃብታማት ካብ ኤውሮጳ ይሃድሙ ኣለዉ ስለምንታይ ነዚያ ስምዕዋ መጀመርያ ናይ ዓዲ እንግሊዝ ክነግረኩም ስለምንታይ ሃብታማት ካብዚ ይሃድሙ ከም ዘለዉ ክትፈልጡ Over 6 million British patients have been waiting months or even years for an appointment with a specialist. For years, the former Conservative government spent less on the healthcare system than comparable European countries. That was one of the big issues in the election at the beginning of July this year. So UK ጥራይ ሕማቕ ዘሎ ወይ እውን UK ጥራይ ዝብደል ዘሎ ገለ ከይመስለኩም ብዙሓት ነርሳት ናይ ሕክምና ኪላታት ናይ ዓዲ እንግሊዝ ካብቲ ዓዲ ዘሎ ሕማቕ ደሞዝን ሕማቕ ናይ ስራሕ ኮንዲሽንን ሃዲሞም ኣብ ዱባይ ኣብ ኩዌት ኣብ ቀጠር ኣብ ካልኦት ሃገራት ፅቡቕ ደሞዝ ክኸፍልዎም ዝኽእሉ ወላ እውን ኣፍሪቃ እውን ይኹን እናኸዱ ኣብ ካልእ ዕድላት ይጥምቱ ኣለዉ መን እዩ ናብ ዓዲ እንግሊዝ ጎይ ዘሎ ወይ እውን ገነት ዝመስሎ ዘሎ ኣፍሪቃዊ ወይ ካልእ ዓለም እምበር እንግሊዛውያን ምሁራት ካብ ዓዲ እንግሊዝ ምጥፋእ ካብ ዝጅምሩ ኣብዚ ዓዳነ ዘለኹ ብዙሕ እንግሊዛውያን እዮም ዘለዉ ንስዊስ ንክመፁ ብጣዕሚ እዮም ዝጣፍኡ ምክንያቱ ብዙሕ ዕድላት ስለ ዘለዎ ፕሮፌሽናል ጥራይ ግን ኣይኮኑ ዝሃድሙ ዘለዉ ኣብዚ እዋን እዚ ኢቨን እቶም ሰብ ሃብቲ ትካላት ክኸፍቱ ዝኽእሉ ኮርፖሬሽንስ ከመሓድሩ ዝኽእሉ ኢንቨስትመንት ክገብሩ ዝኽእሉ ካብ ዓዲ እንግሊዝ ይኹን ካብ ኤውሮጳ ብቕልጡፍ ይሃድሙ ኣለዉ ስለምንታይ ክንርኢና ነዛ ናይ ዓዲ እንግሊዝ ሕጂ ብሰንኪ እንታይ ኣጋጢሙሎ እዮም ዝብሉ ዘለዉ ሕክምና ምስ ዝኾነ ስፔሻሊስት ናይ ንኣብነት ኣብዛ ቪድዮ እዚኣ ሓንቲ ቆልዓ እያ ስፔሻሊስት ደልያ ንጓላ ክትረክብ For an appointment with a specialist. Every single doctor, professional that I've seen, they're all like, yeah, I've never come across a case like this, so, you know, they don't really know what to do. Well, then it's not normal, is it? So then I should be seeing my specialist within a certain amount of time, because if none of them have come across it, clearly it's that unique, or it's that out there, that it's not just going to resolve itself. So እንታይ ትብል ዘላ ጓላ ፀገም ኣለዋ ናብ ስፔሻሊስት ክትበፅሕ ከም ዘለዋ እዩ እቲ ስፔሻሊስት ግን ከመይ ጌርካ ትረኽቦ ንኣዋርሕ ክትፅበለካ ንዓመታት ክትፅበለካ እቲ ፀገም ድማ እዚ ዶክተር እዚ ነርስ ድዩ ወላ ዶክተር ናይ ኢመርጀንሲ ክምልሶ ከለኹ ንሰሚና ፀገም care is awful for clinicians, for patients. We're seeing patients that have to sit in our waiting rooms, that have to sit in the corridors waiting for care. People that are dying on vaccine ambulances, waiting to be brought into A&E, dying inside our A&E departments. I fortunately work at quite a good hospital where we don't see a lot of that, but just knowing that exists in so many different places, in so many different hospitals across this country is just, it's devastating. Doctors and nurses are leaving. Around 100,000 posts in England are unfilled. The professionals are attracted to careers abroad with better pay and working conditions. Many of those who stay can't cope with the pressure and suffer physically and mentally. We're seeing record numbers of our እንታይ ዝብል ዘሎ ከባቢ 100,000 ዝኸውን ናይ ስራሕ ዕድላት ቦታታት ሰብ ንዑ ኣብቲ ቦታቱ ኮይኑ ክሰርሕ ዝደሊ ሰብ ስኢኖም ስለምንታይ እቲ ናይ ስራሕ ጠለባት እቲ ደሞዝን ብፍፁም ስለዘይቃዶ እቶም ዝተምሃሩ ብነርሲን ድዮም ብሜዲሲን ተማሃሩ ሰባት ካብ ዓዲ እንግሊዝ ሃዲሞም ኣብ ካልኦት ሃገራት ብፍላይ በዓል ዱባይ ብብዝሒ እንግሊዛውያን ኢኻ ትርኢ ቀጠር ከምኡ ባሕሬን ኣብተን ኩዌት ዝበሃሉ ሃገራት ብብዝሒ እዮም ዝኸዱ ፅቡቕ ደሞዝ ስለ ዘለዎም ኣው ስለዚ እቲ እንግሊዝ ዝበሃል እቲ ሕክምናታት ናቱ ብውሑዳት ሰባት ልዕሊ ዓቕሞም ዝሰርሑ ከምቲ ዝደለ ድማ ደሞዝ ዘይብሎም ስለዚ ትክክለኛ ዝኾነ ናይ ሕክምና ኩቢ ኩልን እዮም ተመሳሳሊ ኣብ ስዊድን እውን ትሰሚዕ ኢኻ ብዙሕ ቅሬታታት ከም ዘሎ ኣካል ሃገራት ኤውሮጳ ወላ እውን ኣብ ካል ሃገራት ኤውሮጳ እውን ዝረአ ዘሎ ካብ መዓልቲ ናብ መዓልቲ ድማ እናባእሰ ዝኸይ ዘሎ እንግሊዝ ቅድሚት እያ ዘላ ኣብቲ ሕማቕ ሰርቪስስ ክንገር ከሎ በዓል ኣሜሪካ ይፀናድ ኣለበለ ኦልሬዲ እቲ ሄልት ኬር ናቶም ብሮክን ስለ ዝኾነ ብዙሕ ክትዛረባ ይትኽእልኒ ኢኻ ብሓፈሻ ግን ኣብ በዓል እንግሊዝ ዘለኹም ዝያዳ ናትኩም ርእቶ ክትቡ ትኽእሉ ከመይ ከም ዝኾነ ኣነ እውን ፊድባክ ኣለኒ እንድዩ ግን ካብኡ ናብኡ ዳይሬክትሊ ናትኩም ርእቶ እንተገደፍኩም ከዓ ፅቡቕ እዩ ከምዚ ስምዒታዊ ዘረባ ገለ ከይመስለኩም ሕጂ ናብቶም ሃብታማት ንዝገር government policies. Are governments preoccupied with conflicts and pandering to the wealthy and abandoning the people they should protect? Take a look at our next report. ሓደ ካብቲ ኣዛረበ ኮይኑ ዘሎ መንግስታት ናይ ኤውሮጳ ቀንዲ ኣተኩሮናቶም ኩናት ከምኡ ድማ ኢንፍሌሽን ዝበሃል ነቲ ኢንፍሌሽን ንምቆፃር ነቲ ኢንተረስት ሬት ንላዕሊ ምድያብ ሳልሳይ ድማ ሃይ ታክስስ ብዙሕ ገንዘብ ክእትው ምንታ ነቲ ውግድ ነቲ ካልእ ዝገብሮ ክጠቕሞም ታክስስ እዮም ንህርዎ ሰለስቲኡ ነጥብታት ድማ ንመን እዩ ዝጎድእ ነቲ ድኻ ነቲ ሰራሕተኛ ነቲ ሚድል ኢንካም ዘለዎ ድኻ እኮ ኩሉ ግዜ ምስ ዝበደሎ እንድዩ ነቲ ማእከላይ መነባብሮ ዝነበሮ እቶም ልዑል መነባብሮ ዘለዎም ቁጠባ ዘለዎም እንታይ ይገብሩ ኣለዉ ለስና እንታይ ይግበር ከም Find out more about this. As governments across the West wage costly conflicts and pursue policies that drive up inflation, the ultra-rich are packing their bags and heading for greener pastures, leaving middle and lower classes to bear the brunt of rising taxes and economic instability. The latest trend sees Europe's wealthiest individuals relocating to tax-friendly havens, a move that highlights the growing disconnect between the ruling elites and the everyday citizens who are struggling to make ends meet. In the
እንታይ ዘጋጥም ዘሎ እቲ መንግስቲ ኣተኩሮናቱ ኣብ ተራ ህዝቡ ኣብ ቀንዲ ህዝቡ ኣተኪሩ ስለ ዘይሰርሕ ዘሎ እቲ ዝኸዶ ዘሎ ኣካይዳ ነቲ ኢንቨስተር ኣብቲ ዓዲ ዘሎ ወይ እውን ካፒታል ንዘለዎ ዓቕሚ ንዘለዎ ካብቲ ሃገር ሃዲሞ ኣብ ካልእ ዓለም ብዝበለፀ ሂወት ክነብር ዝኽእል ካብቲ ሃገር ንክወፅኡ ዝግድዶ ዘሎ እዚ ድማ ኣብ ካናዳ ትሪኦ ኣለካ ብዙሕ ሰብ ሃብቲ ካብ ካናዳ ይሃድሙ ከም ዘለዎ እዩ ዝንገር ኣብ እንግሊዝ ከምኡ ኤውሮጳታት ጀርመን ድዩ ካብ ጀርመን ብዙሓት ካብ ፈረንሳ እቶም ገንዘብ ዘለዎም ካብቲ ሲስተም ወፃኢ ዝበለፀ ሂወት ክነብሩ ዝኽእሉ ንኣብነት ዓቕሚ እንተለካ ገንዘብ እንተለካ ቢዝነስ እንተለካ ንዱባይ ተወሲድካዮ ዝበለፀ ኮንዲሽንስ እዩ ዘለዎ ኣብ ካልኦት ሃገራት ምናልባት ሃሩር ስለ ዝኾነ ኣብኡ ይነብር እንተልካ ትካሎም ኣብኡ ገይሮም ኣብ ካልኦት ደሴታት ድዮም ገለመታት ክነብሩ ይኽእሉ እዮም ዋላ እውን ሕጂ ኤውሮጳ ክትሪኦ ከለካ ክራይም ናቱ ገበናት ናቱ እቲ ዘሎ ሴኪሪቲ ናቱ ንኣብነት ሎንደን ኣብዚ እዋን እዚ ክቡር ሰዓት ጌርካ ዲኻ ጓል ድማ ክቡር ቦርሳ ጌራ ብፅርግያ ክትከይድ እውን ኣሰካፊ እናኾነ ይመፅእ ኣሎ እዩ ዝበሃል ፓሪስ ከምኡ መዓት ገበናት እዩ ዝካየደሉ ኒውዮርክ ከምኡ ሎስ አንጀለስ ኣብ ኣሜሪካ ከምኡ ከምኡ ስለ ዝኸውን ዘሎ እቶም ሃብታማት ኣብተን ንኣሽቱ ፅቡቕ ምሕደራ ዘለዎን ሃገራት አንፎርቹኔትሊ ኣብዚ እዋን እዚ ሃገራት ዓረብ ብፍላይ ተን ጋልፍ ስቴትስ ዝበሃላ ዩኤኢ ኣቡዳቢ ድዩ ዱባይ ድዩ ቀጠር ድዩ ባሕሬን ድዩ እዚኦም ብዙሕ ሃብታማት ይውሕዙለን ኣለዎ ስለምንታይ ታክስስ ስለ ዘይብሎም እሶም ኢንዲቪዥዋል ኢንካም ታክስ ስለ ዘየለ እቶም ገንዘብ ዘለዎም ኣብኡ ትካላቶም ገይሮም እስዋያ በዓል ዱባይ ገዛውቲ ፅቑኢሉ ዝኸብር ዘሎ ምክንያቱ ኩሉ እቲ ፖለቲካዊ ነውፁ ዘሎ ነቶም ሃብታማት ከም ማግኔት ኮይኖም ይስሕብዎም ኣለዉ ንሳቶም ኣብኡ ትካላት ክገብሩ ከሉ ዋላ ታክስ ኣይትኽፈሉ እምበር ኢንዳይሬክትሊ ትቁጠባ ዓብይ ኣድቫንቴጅ ብምርካብ ቢልየንስን ቢልየንስ ኣታዊታት ዝገብር ዘሎ ቁጠባ ንርኢ ኣለና ብንፃሩ እቲ ኣደራዕ ኣብዚ ኤውሮጳ ነቶም ድኻታትን ነቶም ሰራሕተኛታትን triggered an exodus of multi-millionaires, many of whom are heading to Switzerland, where a century-old lump sum taxation system offers a haven from the increasing tax burden. Similarly, France's political uncertainty and Norway's tax reforms have driven the rich to seek refuge in countries like Dubai and Singapore. And these are the areas where so many of them ገንዘብ ዘለዎም ናበዮም ዝኸዱ ዘለዉ መብዛሕትኦም ኤውሮጳውያን ክራይሲስ ክጋጥም ከሎ ኩናት ክጋጥም ከሎ ቀዳመይቲ ምርጫናቶም ሃገረ ስዊዘርላንድ እያ ምክንያቱ ኣካል ናይ ኤውሮጳ ሕብረት ስለ ዘይኮነት ስቴብል ኢኮኖሚ ስለ ዘለዎም ከምኡ ድማ ንሃብታማት ኬይተር ዝገብር ንሃብታማት ዝእንግድ ቁጠባ ስለ ዘለዎም እሱ ከዓ ስለ ዝኾነ ስትራቴጂ ናቶም ካብ ኤውሮጳ ኩሉ ግዜ ከም ዝፍለዩ ዝገብሮም ሓደ እሱ ስለ ዝኾነ ናይ ፈረንሳ ገንዘብ ናይ ጀርመን ገንዘብ ናይ ዓዲ እንግሊዝ ገንዘብ ከምኡ ናይ ኖርዌይ እቲ መንግስቲ ሞር ንሃብታማት ታክስ ክገብር እየ ስለ ዝብል ዘሎ ብዙሓት ሃብታማት ካብ ኖርዌይ ይኹን ካብ ካልእ ናብዚ ይመፁ ከም ዘሎ ናብ ስዊስ ድማ ቀንዲ ኣድቫንቴጅ ናቶም ከምኡ እዮም ስዊስ ጥራይ ግን ኣይኮነትን ዱባይ ብብዝሒ ሃብታማት ይኸድዋ ኣለዉ ሲንጋፖር ከምኡ እቶም ዓበይቲ ሃብታማት ዝኸዱለን ሃገራት እዮም በቲ ኮይኑ በቲ ኣይ ሪሊ ሆፕ ሓደ መዓልቲ ኤርትራ ድማ ካብዚ ገዳን ፀገመን ወፅያ ነቲ ናይ ኤርትራ ዜጋ ኣብ ኩሉ ዓለም ዘሎ ኣብ ዓዱ ካልኣይ ባንክ ብምኽፋት ገንዘቡ ገለገለ ነገር ኣብ ገዛ ኣብ ኤርትራ ገዛውቲ ብምስራሕ ካልኦት ኢንቨስትመንት ብምግባር ነቲ ዘለዎ ፀገም ፕላን ቢ ኣብ ኤርትራ ንክገብር ክፉትነት ናይቲ ቁጠባ ቀልጢፉ ንክሳለጥ ትምኒተ እዩ ኣይ ቲንክ ድማ ነፍሲ ወከፍ ኤርትራዊ እዚ ነገር እንተዝግበረሉ ማለት ሚት ካብ ሚት ሹር ኮይንካ ክትዛረባ ይትኽእልና ርእይቶኹም ክሰምዕ ደሊ ነፍሲ ወከፍ ኤርትራዊ ብዓቕሙ ኣብ ኤርትራ ገዛ ክገዝእ ድዩ መሬት ክገዝእ ድዩ ገለ ነገር ክገብር ምፈተነ ነይሩ እጂ ገሊኹም እንታይ ክትብሉ ኢኹም ኣብ ደገ ኮይኖም ነቲ ገንዘብ ክወስቦም ክርዳኣና ዘለዎ ኢንቨስትመንት ማለት ሓደ ሰብ ገዛ ኣብ ኤርትራ ክሰርሕ ከሎ ገንዘብ ናብቲ ሃገር ኢንቨስት ዝገብር ዘሎ ስለምንታይ ድያ ኬንያ ቀልጢፍካ ገዛ ንዓኻብዚ ትብለካ ወይ እውን ሩዋንዳ ንዑ ገዛ ግዙ ኣብዚ መሬት ኡጋንዳ ንዑ ገዛ ኣብዚ መሬት ግዙ ዱባይ ንዑ ገዛ ኣብዚ ግዙ ኣብዚ ከለካ ገዛ ኢሎም ዝልምና ዘለዉ መሬት ስለ ዝዓበዮም ስለ ዝበዝሖም ድዩ ኖ መሬት ናትና ይዓቢ ምክንያቱ ገንዘብ ኢንቨስት ክትገብረሎም እቲ ገንዘብ ናብቲ ዓዲ ምስ መፀ እቲ ገዛ ተሸኪምካ ይትኸይድን ኢኻ ከተካርዮ ዲኻ ክትቅመጠሉ ዲኻ ኣብቲ ዓዲ ዘሎ ሃብቲ ስለዚ ደገ ዘሎ ሰብ ኣብ ዓዱ ኢንቨስት ክገብር ከሎ ሃርድ ካረንሲ ባጤራ ናይ ደገ ኣብ ውሽጢ ዓዲ ኣቱ ትገዛ ክስራሕ ትብሊኮት ክስራሕ ትዚንጎ ክግዛእ ትገለመለ እቲ ውሽጢ ዓዲ ዘሎ ድማ ዝበለፀ ዕድል ይረክብ ስለዚ ተስፋ ይገብር እዚ ዓይነት ኦፕኒንግ ናይ ቁጠባ ኣብ ኤርትራ እውን ኦኬ ኩነታት ርዳእኒ እዩ እቲ ናይ ስዊፍት እገዳ ክሳብ ዘሎ ገንዘብ ብቐጥታ ናብቲ ሃገር ክኣቱ ሽግር እዩ ብሃርድ ካረንሲ ከቐምጥዎ ሽግር እዩ ነቲ ዋላ እውን ናብዚ እቲ ዲያስፖራ ገንዘብ ንኸይሰድድ ክንደይ ተፅዕኖ እዩ ዘሎ ዳይሬክትሊ ናብቲ መንግስቲ ኤርትራ ከይቱ ስለዚ እዚታት ክፍታሕ ተስፋ ንገብር ኣብዚኣ ትቕፅል መንግስቲ ኤርትራ ምስ ዩኤን ኣብ ዝራኸበሉ ዘለዉ ነዚ ጉዳይ እዚ ጠቒስወሎ እዩ እጂ ግን ናብቲ ካልእ ዞባ ኣርእስታት ክንሰግር ኢና መጀመርያ በዚ ናይ ኣሜሪካ ክንጅምር Back, we have some breaking news that we're following tonight from the White House. A big hire for Vice President Harris and her presidential campaign.
Aaron Gilchrist joining me now with details. Aaron, we're understanding right now the Vice President has selected someone to help to lead her potential presidential transition. What can you tell us about that? Yeah, we knew coming out of the convention this week that the campaign said it seems that the Vice President to the transition team is something that ሓደ ዜና እዩ ብሕፅር ዝበለ ካማላ ሃሪስ ፕሬዚደንት እንድሕር ኮይና ናብቲ ፕሬዚደንትነት ቦታ ንምትሓዝ ስልጣን ምስግጋር ክሕግዛ ዝኽእል ሓደ ሰብ መሪፃ ኣላ ንሱ ድማ አብርሃም ዮሃንስ ዝተባህለ ኢትዮጵያዊ አሜሪካዊ ዲፕሎማት ወይ እውን አምባሳደር እዩ ዝበሃል ንዑ ከም ሕፁ መሪፃቶ ኣላ ሰብ እዚ ድማ ብርግፅ ኢትዮጵያዊ ብምዃኑ ጥራይ ኤርትራውያን ፅቡቅ ክስምዓና ከም ዘይክእል ርግፀኛ ሓቅና ኢና ድማ ቢኮዝ ኩሉ ግዜ ረብሓናቶም ብዋጋ ናይ ኤርትራ ሕጂ ንኢትዮጵያ ስለ ዝፀላእካ ስለምንታይ ክትብሉ ኢኹም ሓንፅን ኢልካ ስማዓኩም እየ ስለምንታይ ስጋኣት ከም ዘለኒ ንዛረብ ዘለና ማለት እዩ ካማላ ሃሪስ ንኸይትምረፅ ኣይደልን እየ ነይረ እዚ ከየጋጠመ ከሎ ሕጂ ድማ ብዚ ቀንዲ ደረጃ ናተይ ትምኒተይ ካማላ ሃሪስ ኣብ ስልጣን ንኸይትመፅእ እዩ ንሳ እንተመፅያ እዚ ኩናት ኣብ ዩክሬን ኣብ ካልእ ዓለም ዘሎ ክቕፅል እዩ ብዝለዓለ ናሃሪ እቲ ምትትታው ናይ ኣሜሪካ ኣብ ውሽጢ ናይ ፖለቲካ ናይ ዞባና ክቕፅል እዩ ስለዚ ኣይሆብ እዚኣ ሰብ እዚኣ ኣይትምረፁ እንትኸውን ዝብል ትምኒተይ እውን እቶም ኣሜሪካ ዘለኹም ድማ ኤርትራውያን ኣብኡ ዘለኹም ናትኩም ምርጫ ናትኩም ስጉምቲ ነዚ ኩነታት እዚ ንመቆፃፀሪ ክኸውን ክኽእል ኣለዎ ኣይ ዶንት ኬር እንታይ ዓይነት ሰብ ምዃኑ ኣብ ልዕሊ ኤርትራ ፖዚቲቭ ስእሊ ንኸምፅእ ክሕግዝ ከም ዘይክእል ንሱ ከይተመረፀታ ካማላ ሃሪስ ጆ ባይደን ንኤርትራ ብኣሉታዊ ዓይኒ ዝጥምቱ ዘለውን ስጉምቲ ዝገብሩ ዘለውን እዮም እዚ ከይገበረት ከላ ኮሎ ጌና ካማላ ሃሪስ ክትምረፅ ኣይደልኒ እየ ዝደሊ ዘለዃነ እዚ ተተወሲኽዎ ድማ መሊስና ትናትና ስጋኣት ካብ ካማላ ሃሪስ ዝለዓለ ይኸውን ዶናልድ ትራምፕ ንክዕወት ድማ ተስፋ ንገብር ዶናልድ ትራምፕ ካብዚኣ ፍልይ ዝበለ ኤርትራ ፅቡቅ ክገብረላ ትፅቢት የብለይን እንተወሓደ ግን ዓለምና ሰላም ከብ ዝኽእል መራሒ እዩ ዝሓለፈ 4 ዓመት ብዘይ ኩና ስለ ዝወዶ ሕጂ እውን ከምኡ ክኸውን ተስፋ ንገብር ንቐፅል ኣብ ዞባና ነዚ ጉዳይ እዚ ኣሜሪካ ኣብ ኢትዮጵያ ትፃወቶ ዘላ ብመቃን ክሪኦ ስለ ዝኾንከ መጀመርያ እስከ ናብ ሱዳን ንኸይድ ድሕሪ ናይ ኢትዮጵያ ብዙሕ ስለ ዘለኒ Stability of a ceasefire in the war-torn African nation seems to have dimmed further as its de facto ruler has threatened to keep the fighting on. He has ruled out participation in the peace talks. Vowing to fight for 100 years, the Sudanese army chief, General Abdel Fattah al-Burhan, has said the army would not join peace talks with البرهان نتي زت سلام زجبر زلوك ساتفو كم زي دلن نتي ملشا ناي حميتي وين تارسيف زبال نتعطق ملشا نمس عرض ما 5 عامات ولا 100 عامات كقالو سمخانم قاليص له خلا زر 4 سودان مزي عطق جلي ابط اولا مسيوم ጉዳይም ክፈትሑ ድሌት የብሎምን እዚ ኻንታይ ዝፈጥር ናይ ሱዳን ክራይሲስ ኣብ ዓለም ቁጥር 1 እዩ ልዕሊ ናይ ቃዛ ልዕሊ ናይ ዩክሬን ግን መን ግደሰሉ ናይ አፍሪካ ጉዳይ እዩ ናይ ኤርትራ እንተ ዝኾን ከላ 5 ሚሊዮን ህዝቢ ኤርትራ እንተዝጠፍእ ዝዛረበሉ ሰብ የለን ምክንያቱ ኢትዮጵያ እንተ ኮይናት ወረካ ዘላ ምሳ ኮይኖም ዘጣቁዑ እምበር ናይ ኤርትራ ጉዳይ ክዛረበሉ ዝደልዩ ሰባት የለውን ስለዚ ከም ኤርትራውያን ንሕና ጉዳይና ኣብ ዞባና ብዝካየድ ዘሎ ፅቡቅ ጌርና መረዳእታ ክንወስድ ክንክእል ኣለና ሱዳን ኣብ ቅድሚ ዓይንና ፈሪሳ እቲ ሃገር ኣብ ከመይ ደረጃ ወዲቓ ኣላ ንሪኢ ኣለና ዝሕዝን እዩ ከምዚ ክትከውን መን ይደልዮ ግን እሲኻ ትውፅኢት ብፋሉላዊ መንገዲ ዲሞክራሲ ኢልካ ንመንግስቲ ናትካ ወላ ዲክታተር ይኹን ወላ 30 ዓመት ይኹን ወላ 40 ዓመት ኣብ ስልጣን ይጽናሕ በገባብ ጌርካ በዓልካ እንተ ዘይፈትሕከያ ናይ ደገ ሓይልታት እዮም ከቕይሩልካ ተፈቲንካ ኤግዛክትሊ ናይ ሱዳን ጉዳይ ይኸጋጥማ ዝኽእል ንዝኾነት ሃገር ኣብ ዞባና ዘላ ኢትዮጵያ ተመሳሳሊ ኬንያ ተመሳሳሊ ሶማልያ ተመሳሳሊ ኤርትራ ድማ ብዝገደደ ናይ ኤርትራ ሞ ዝገደደ እዩ እዚ ደንበ ተቃውሞ ዘገብሮ ዘሎ ሕንፍሽፍሽ ኣብ ደገ ንሪኦ ዘለና ካብኡ ዝገደደ ኣብ ኤርትራ ክኸውን ዝኽእል ስለምንታይ ነቲ ህዝቢ በዓለይቱ ኣብ ደገ እንታይ ገብርዎ ኣሎ ኣብ ኤውሮጳ ዝነብር ዘሎ መሰል ዘለዎ ሕጊ ተኣኽቢሩ ከይዝ ዝግባእ ዝበሃል ዜጋ ብካራ ገይሩ ብእምኒ ገይሩ ንሰብ ክፈግእ ዝፍትን እንተሎ ኣብ ኤርትራ ታንክን መድፍዕን ድሕሪብካ እንታይ ገብረልካ ንሓድሕዱ ክቃታተል ኤግዛክትሊ እዚ ፕላን ነዚ ኸማን መፍትሒ ክገብሩሉ ይከኣሉ ንሪኦ ኣለና ሰብ እናተቃተለ ከሎ ኣብ በዓል እስራኤል ሰብ ዘስካሕክሕ መንገድና ሞተ ከሎ እንታይ ገብሩ ኣሎ ወላ ሓንቲ ስጉምቲ ዝበሃል የለን ዝእሰር ሰብኣይ ትርኢ ወይ እውን ዝፍረድ ሰብኣይ ትርኢ ወይ እውን ገለ ዝኸውን ኣይ ትርኢ ስለምንታይ ይቃተሉ who cares እቲ ፕላንኩም እዩ እዞም ሰባት እዚኣቶም ንክልቲኦም ኣብ እስራኤል ዘለዉ ክልቲኦም ዘይሕጋውያን እዮም ይወዳዱ ብልና ካብ ምጥራዝን ገንዘብ ንምጥፋእን ከማን ንድሕን ዝብል ዓይነት ኣካይዳ ኢና ንርኢ ዘለና ስለዚ እቲ ህዝቢ ክነቅሕ ክኽእል ኣለዎ ኣብ ከባቢና ንሪኦ ኣለና ሊብያ ኣብ ምንታይ ወዲቓ ኣላ ሱዳን ኣብ ምንታይ ወዲቓ ኣላ የመን ኣብ ምንታይ ወዲቓ ኣላ ሶማልያ እንታይ ትኸውን ኣላ ኢትዮጵያ ናበይ ገፃ ትኸይድ ኣላ ሕጂ ክንሪኦ ኢና ኩሉ እዚ ድማ መምሃሪ ክንጥቀም ኣለና እወ ፅቡቕ ነገር ንመነየሎም ክንመሃረሉ ግን ክንክእል ኣለና ብተደጋጋሚ rival paramilitary rapid support forces or the RSF in Switzerland. He has dismissed all possibilities for negotiations with the RSF leader Mohamed Hamdan Dagalo.
We don't undermine the rights of the Sudanese people. We will keep fighting for 50 and 100 years. Unless this militia is destroyed and we liberate every inch they have desecrated, this war will not end. The United States, along with Saudi Arabia and Switzerland, launched Sudan peace talks in Geneva on the 14th of August. The African Union, Egypt, the UAE and the United Nations ኣሜሪካ ትሽምግሎ ዝነበረት በዚ ቶም ፐሪልዮ ዝበሃል ዝምራሕ ስፔሻል ኤንቮይ ወይ ፍሉይ ልኡኽ ንሱዳን ኢሎም ዝሓፀይዎ ንሱ ብዝገበሮ ምስ ዑድያ ምስ ኢማራት ምስ ግብፂ ኮይኖም ዘተሰላም ገይሮም ገለ ነገር ክገብሩ ፈቲኖም ወላ ሓንቲ ፍሬ ከፍሪ ኣይከኣለን ታንኮ ዝገበሮ ካብ ጫት ርድየ ዝፀዓና መኻይን ናብቲ ዳርፎር ወገን ክኣትዋ ከም ዝኽኣላ እቲ ፕላን ድማ ልክዕ ከምቲ ደቡብ ሱዳን ክንፅልዋ ከለዎ ዝኽተልዎ ዝነበሩ ክራይሲስ ተጠቂምካ እዚ ሃገር እዚኣ ብሓደ ክትኮን ኣይትኽእልና ንምቃላ ዝተባሃለ ሕጂ እውን ከምኡ ኮይኑ ፀኒሑ እቲ ዳርፎር ዝበሃልን ገለ ክፋል ናይዚ ሱዳን ወሲድካ ሓደ ሃገር ንምቋሚ ዝበሃል እቲ ፕላን ከምኡ እዮም ዝብልዎ ከምኡ ከማ እንተሓሊፍላ እቲ ሃገር ምክንያቱ እቲ መንግስቲ ሱዳን ኣብ ፖርት ሱዳን እዩ ኮፍ ኢሉ ዘሎ ስለዚ እቲ ሸርቅ እቲ ምብራቅ ወገን ኣሜሪካ ከምኡ ድማ ካልኦት ዩኤኢ ዝደልይዎ ዘለዎ ድማ እቲ ናይ ቀይሕ ባሕሪ ቦታ እዩ ስለዚ ነዚ እውን ከመይ ጌርካ ተዓልዮ ናብኡ እውን ከመይ ጌርካ ትመፅእ ብዙሕ ስራሕ ከም ዘሎ ይዝረአ ግን ተስፋ ንገብር ሱዳን ፅቡቅ ንኸጋጥመላ ኤርትራ ግን ኣብ ከመይ ዝበለ ሓደገኛ ዞባ ከም ዘላ ንምርኣይ ሕጂ ናብ ኣሜሪካ ሽምግልና ናብ ሱዳን ክንብል ፀኒሕና ሕጂ ድማ ናብ ኢትዮጵያ ንስገር ንሪኦ ዘለና ኣምባሳደር ናይ ኣሜሪካ ኤሪክ ማሲንጋ ናብ መቐለ ኣብ ዝኣትወሉ ዘሎ እዩ ዕላማ እንታይ እዩ ኣብ መንጎ ህወሓት መራሕቲ ናይ ህወሓት ኣጋጢሙ ዘሎ ንምሽምጋል ዘገርም እዩ ዘረባ ከይጀመሩ እንታይ ንርኢ ኣለና Thank you for receiving me. Good to have you here. Well, thank you so much. It's a great pleasure. As you can see, I'm here with our mission director, so we'll visit a number of sites. እንታይ ንርኢ ኣለና ኣብዚ ኦልሬዲ ነቲ ጉዳይ ናይ ትግራይ ዝግበር ዘሎ ኣሜሪካ ንክትፈትሖ ኖርማሊሲ ፌደራል መንግስቲ ኢትዮጵያ ገለ ነገር ክገብር ኢኻ ትፅበዮ ምክንያቱ ውሽጣዊ ጉዳይ ናይ ኢትዮጵያ ስለዝኾነ ኢትዮጵያ ትበሃል ሃገር ግን ከመይ ከም ዝኾነት I don't know ኣነ ክርዳኣና ኣይክእልኒ መንግስቲ ናይ ፌደራል ከሎ ናይ ኣሜሪካ ኣምባሳደር ንሽምግልና ናብ ሓደ ክልል ናይ ኢትዮጵያ ብምኻድ ነቲ ጉዳይ ከሳልጥ ይፍትን ኣሎ ዳርጋ ኣሜሪካ ኣብ ኢትዮጵያ ኣመሓዳሪት ሃገር ከም ዝኾነት ንጹር ዝኾነ ስእሊ ኢና ንወስድ ዘለና ኢማጅን እዚ ነገር ዛብ ኤርትራ ሓደ ኣምባሳደር ናይ ሓንቲ ሃገር ኣብ ጋሽባርካ ከይዱ ንዞባ ጋሽባርካ ወይ ከዓ ደቡባዊ ቀይሕ ባሕሪ ነቶም ህዝቢ ነቶም መራሕታዊ ዘሎ ረኺቡ ከዘራርቦምን ሽምግልና ከሳልጥ ክግበር ከሎ እንታይ ምትስማዓኩም ወይ እውን እቲ ዝነብሩሉ ዘለኹም ሓድረይዎ ኢማጅን ኣብ ዩኬ ምናልባት ወይ እውን ኣብ ጀርመን ትቕመጥ ከለኻ ኣብ ገለ ክፋል ናይ ጀርመን ፀገም ስለ ዘሎ ኣምባሳደር ናይ ኣሜሪካ ነቲ ጉዳይቲ ክሽምግል ኢሉ እቲ መንግስቲ ናይቲ ሃገር ግን ወላ ሓንቲ ዘይገብር ክትርኢ ከለኻ እታ ኢትዮጵያ ትበሃል ሃገር እንታይ ዓይነት ሃገር ምዃና ንኽትርዳእካ ስእሊ ንኽትወስድ ዝቐለለ እዩ ልክዕ ከምቲ ናይ ሱዳን ጉዳይ ካልኦት ሃገራት በብወገነን ገሊኦም ክንረዲና ገሊኦም ክንሕግዝ ኢና እናበሉ ዝኣትዎ ዘሎ ናይ ኢትዮጵያ ጉዳይ ድማ ነዚ ይመስል እንታይ ተዘራሪቦም ህወሓት ከንታይ ክኸውን ዕጩ ሕጂ ንስማዕ እቲ ኩነታት ከመይ ከም ዝመስል ንኽንሪአና እንታይ ተባሂሎም EID is helping to support. It's very important in the context of post-Pretoria COHA implementation. Yes. I have a program relative to preserving and protecting cultural sites here. Yeah. And this is the first time that I will be here for several days. I'm very excited. So thank you for greeting us at the airport. ናብዚ መፅይዎ ዘለኻ ንትግራይ ንመቐለ ከይድዎ ደሎ ነቲ ጥንታዊ ቅርስታት ኣብ ትግራይ ዘሎ ኣብ መቐለ ዘሎ ድዩ ኣብ ካልእ ዘሎ ንምዕቃብ መንግስቲ ኣሜሪካ ክሕግዞ ዝኽእል ንምግባር ንውሕዳት መዓልትታት ኣብ ዝፅንሐ ንዑ ከሳልጥ እየ መፅዮ ዘለኹ እዩ ዝብል ኣፍኮርስ ጉዳይ ናይ ትግራይ ክፈትሕ መፅዮ ኣለኹ ክብል ኣይክእልኒ ግን it's just somehow እቲ ኩነታት ክትሪኦ ከለኻ ናይ ኣሜሪካ ብጣዕሚ ብግልፂ ኣብ ኢትዮጵያ ብፍላይ ምስ ትግራይ ምስ ህወሓት ምስ ናይ ትግራይ ሓይሊ ዘለዎም ፅግዕነት ንፁር ዝኾነ መረዳእታ ኢና ንርኢ ዘለና እታ ቀንዲ ኣገዳሲት ኣብዚኣ ግን ጌታቸው ረዳ እዩ ምስ ኣምባሳደር ናይ ኣሜሪካ ዝራኸብ ዘሎ ስለዚ ኣሜሪካ ብወግዒ ምስ ጌታቸው ረዳ ከም ዘላ እያ ተርኢ ህወሓት ዶክተር ደብረፅዮንን ናቱ ካልኦት ካድረታትን መራሕትን እንታይ ክኸውን መፃዮም we don't know ገለገለ ተንተንቲ ፖለቲካ ናይቲ ዞባ ግን ሕማቅ ዕድል ከጋጥሞም ከም ዝኾነ እዩ ዝንገር In fact, this is a visit I have been looking forward to, not only because you're staying longer, which give us a much better opportunity to explore ways of further strengthening our cooperation here.
but the fact that you're also particularly interested in the preservation of. I was on the phone with the tourism bureau head. سنتاي زلو نابزي تقديس كام تاكا صبغيو لعلو كل دما ابزي نويح معلتات كتصنحن نتيت انتاوي نغرات نمعقاب كتعزبن كتحجزن محساب كادما طعمي دس زبليو نابلي زاربو زلو ريليتي بودي لانجويج كتريوم كلها اتي كونفرسيشن نبعلو جينوين كابلبي زمن قوا يمثلني وكمزي ستيجد عين زرباي يمثل I know the AID has been very active in both the humanitarian aspect of their engagement as well as in much longer term projects, but to have the Americans show a marked interest in being involved in, making sure that that piece really holds. And yeah, it's always good to have you here, but look forward to having more opportunities to discuss a number of issues. 100%, I agree 100%. It's always good to see you. And So كم نريد لنا إثيوبيا ويونو أمريكا أمباسادور أمريكا ملو بملو أبغني جتاچو ردا خمزلو نزي كادرتات ناي أبي كساكندي نابي إرترا كتصقعو نزو كنتات زي مجمريا هو حات أبي نيرا هو حات مرقصنا تانتاي نيرا بزي دحرت تزقبرتو كونفرنس حزب تግራይ سلف ወይ ድማ ፀጉዕ ሕዝ ማለት አሉ አይን ታሽ ምስራሓ ክፈልጦሎም ዕድል ከም ዘይብሎም ኣይንቐልድ ላቅፃ የለን ኣብዚ ወይ ሰጢሞ ይስለፍ ወይ ናፍታ ሰላልፉ ይኸይድ ናደናገረ ካፍቲ እናወረደ ግዛዕና ልዕለ ዝኾነ ነገርና ተንከፈ ኣብ ትግራይ ባርዕ ክውልዕ እየ ዝብል ንባዕሉ ይክቃፀል ስለዚ ተቃልሲ መዚኦም ኢና ንጅምሮ እውን ተውድን ሰመን በቲና ማጣ ሰው መርገጽናቱ እንታይ ከም ዝኾነ ናይ ደብረጽዮን ሰሚዕና ኣለና ናይ ጻድቃን ካንስማዕ ኣብ መንጎኦም ዘሎ ጌታቸው ረዳ አንጻር ጻድቃን ምዃኑ ድማ ክትፈልጡ መንግስቲ ብምስምማዕ ናይ ኢትዮጵያ ማኔጅመንት ኢንስቲትዩት መፅኦም ናይ ትግራይ ግዚያዊ መንግስቲ ካቢኔኡ ከመይ ይኹን ዝብል ጽንዓት ተወዲኡ ናብ ኢምፕሊመንቴሽን ጥራሕ ይተርፎ ዘሎ ኣብ ቀረባ ግዜ ኣብዚ ትማሊ ምቕር ትማሊ ናይ ትግራይ ታሕተዋይ ማሕወር ብገፊሕ ናይ ህዝቢ ተሳትፎ ከመይ ጌርና ኢና ክነመዓራርዮ ዘለና ዝብል ናይ ሓፂር ግዜ ጽንዓት ኣካይድና ኣብ ሓፂር ግዜ ናብ ውሳነ ዘብፅሕን ናብ ኢምፕሊመንቴሽን ዘብፅሕን ታስክ ፎርስ ቆይሙ ኣሎ ሃገር ስለዚ ደለናያ ስለዘይደለናያ ክትርሕቕ ይትኽእል ኢን ዘ ፈርስት ፕሌስ ናይቲ ፌደሬሽን ኣካል ኢና ካልእ ግን ዋላ ድሌትና ተንውስን ፊዚካሊ ዲስሎኬት ክንገብረ ይንኽእልን ዊር ስታክ ሕዚ ፖለቲካሊ ኢንዲፔንደንስ ገለ ዝበሃል ሎም ዝለዓሉ ዝነበሩ ነገራት ከም ዘለዎ ኮይኖም እሱ ንግበር ተኢልና ንሰርሖም ስራሕቲ ሕዝብ ዘለና ኩነታት ክንደይና ኢምፓክት ይገብሩና ዝብል ሕቶታት ምልዓል ኣይ ቲንክ ትክክለኛ ኤክሰርሳይዝ ዝብል እምነት ኣለና ብካልኦት መድረኻና ስለዘይልዕልናዮም በጋጣሚ እዚ ስለተለዓሉ ዋላቶም ዝመፁ መልስታት 100% ይዕግቡ ድዮም ይዕግቡ ዘይገድስ ዘለዎ ሓደጋታት ንምርኣይ ዘለዎ ሓልፋታት እውን ንምምዝማት ዘኽእለና ከመጋጣሚ ዓይንና ክንከፍት ዘኽእል ድሕሪ ሚልዮን ሰብ ምስ ከሰርካ ከምዚ ዓይነት መደምደምታ መብፃሕ ዘሕዝን እዩ ያ ትግራይ ኮይንካ ሃገር ክምስርት እየ ምባል ወላ ሓንቲ ዝሓስከያ ዘይብልካ ቅድሚ ውግእ ምጅማሩ ኩሉ ሰብ ዝብሎ ዝነበረ እዩ ግን ናይ ብሓቂ ዘሕዝን ፖለቲካዊ ጥፍሽና ናይ ህወሓት ኢና ንርኢ ዘለና ጌታቸው ረዳ ኣብ ኤክስ ፖስት ዝገበሮ ድማ ነዚ ናይ ጻድቃን ዝብሎ ዝነበረ ሓድሽ መንግስቲ ንምቋም ሓድሽ ተፈፂሙሎ ንዝብል ዘረባ ማሕበራዊ ሚድያ ካብ ብሉ መዓልቲ መዛረቡ ኮይኑ ዝወሓለ ዛዕባ መበገሲ ተባሂሉ ዝተዋህበ ሰነድ ምስ ግዝያዊ ምምሕዳር ትግራይ ዘራኽብ ወላ ሓንቲ ነገር የብሉን ስለዚ እቲ ጻድቃን ዝዛረበሉ ዘሎ ሰነድ ይኹን ገለ ምሳና ዘራኽብ ወላ ሓንቲ ነገር የብሉን እዩ ዝብል ዘሎ ኣብዚ ዘሎ ፅወታ ናይ ፖለቲካ ክትርዳይ ትኽእልኒ ሕጂ ከመይ ገይሮም ናብ ኤርትራ ከፀግዑ ወይ ፍትንለዉ እቶም ካድረታት ናይ ዓብረ እዩ መጀመርያ ህወሓት ንብምልኦም የማኖምን ፀጋሞም ዘሎ ብሓደ እዮም ክጉሕፍዎም ዝፍትኑ እንታይ እዮም ዝብሉ ዘለው ኣብዚ ሓደ ኣሎ ሃብትሽ ግርሙዲ ወላ ድሙ ዝበሃል ኣይፈልጥን
ብዛዕባ ኤርትራ ብጀካ ኣሉታዊ ምስራሕ ካልእ ስራሕ ዘይብሉ ነዚ ጉዳይ እዚ ብናቱ ትንተና ነቲ ህወሓት ክገልጾ ከሎ ህወሓት ዝጠፈሸ ምዃኑ ሓደ ህዝቢ ትግራይ ንህወሓት ከም ዘይመረፆ ብሓይሊ ባዕሉ ዝቆመ ከም ዝኾነ እቲ ኣኼባ ዝገበርዎ ብሕጊ ናይቲ ኢትዮጵያን ኤሌክሽን ምርጫ ቦርድ ስለ ዘይተገበረ ቅቡል ኣኼባ ኣይኮነን ነቲ ንጌታቸው ረዳ ድማ ከደይብዎን ከውርድዎ ስልጣን የብሎምን ናይ ኣቢ ስልጣን ስለ ዝኾነ ንሱ ይብል ኣሎ ኣቢ ድማ ጌታቸው ድማ ንዝደለዮ ክሰግድ ኣብ ኢዱ እዩ ዘሎ እቲ ኩነታት ይብል ኣሎ ድሒሩ ኣብ ታሕቲ እንታይ ይብል ኣሎ እታ ፈትለ ወርቂ ተባሂላ ተመሪፃ ዘላ ሓፍቱ ነዚ ዳዊት ገብረ እግዚአብሔር ዝበሃል ኣብ ኤርትራ ኮፍ ኢሉ ዘሎ እዩ ስለዚ ኩሉ ትግራይ ንሪኦ ዘለና ኤርትራ ትፈጥሮ ዘላ ፀገም ምዃና እዩ ዝነግር ዘሎ ውዒሎም ሓዲሮም ናብ ኤርትራ እንተደይ ፀጊዖሞ ሕልሚ ናቶም ኣይሰምረሎምኒ ኦሮሞኦም ይኹኑ ካልኦም ይኹኑ ኩሉ ግዜ ሽግር ናቶም ናብ ኤርትራ ንምፅጋዕ ቀዳማይ ሞያ ናቶም እዩ ክንብል ንኽእል ስለዚ ናብ ኤርትራ እሱ ጥራይ ግን አይኮነን ኣብዚ እውን ስምዕዎም ብካልእ ከመይ ኢሎም ይፍክሩ ኣለዉ የኢትዮጵያ መከላከያ ከምንም ጊዜ በላይ መጠንከር አለበት በነገራችን ላይ እዚህ ላይማ ግልጽ አቋም ነው ያለው በጣም ግልጽ አቋም ነው ያለው የኢትዮጵያ አንድነት ይጠበቅ ከሆነ የኢትዮጵያ መከላከያ ጠንካራ መሆን አለበት ኢኮኖሚው የሚሸከም ሊሆን ይገባል የኢትዮጵያ ኢኮኖሚ የሚሸከመው መከላከያ መፍጠር ደግሞ ከባድ ነው ብያለሁ አምነው በቂ ኢኮኖሚ አለን የኤርትራ ኢኮኖሚ አይደለም የኢትዮጵያ ኢኮኖሚ የኤርትራ ኢኮኖሚ እኮ ወታደራዊ ዓቅሚ ናይ ኢትዮጵያ እናተዛረበ ናብ ኤርትራ ይተፀግዑ ዘሎ ኩሉ ግዜ ፀገሞም ኤርትራ ስለ ዝኾነት ወታደራዊ ዓቅሚ ክንገብር መን ከልኪሉካ ብኢትካ ዝሓዘካ ኣሎ ወታደራዊ ዓቅሚ ግበር ዝደለኻ ግበር ኤርትራ ይከልከለትካ ግን ኩሉ ግዜ ንኤርትራ ኣዳኺምካ ሓያል ንኽትከውን ምፍታን እንታይ ዝነግረካ እዚ መን ሓያል ምዃኑ ኣብ ውሽጦም ይፈልጥዎ ኤርትራ ሓያል ምዃና ግን ክዋሓጠሎም ኣይክእልኒ ብዙሕ ህዝቢ ኣለና ከምዚ ኣለና ምስ በሉ እሞ ኤርትራ ኩሎም መራሕቲ ኢትዮጵያ ዝወጥቅዋ ጉድጓድ እዚኣ እቲ ሓቂ ግን ኣብዚ ኣላትኩም ጀነራል ስብሓት ቤላ ገይሩ ብውሕልነት መሊስሎም ኣሎ ቀደም ዓብ ሰራዊት ክገብር ሓያል ሰራዊት ክገብር ብማዕሪኡ ፀጥታና ትባላሽ ናይ ሓይሊ ስትራቴጂ ንኢትዮጵያ በንፃር ይሰርሓላ ዝበዝሐ ሓይላ ክትገብር ተፈቲና ናተረኹ መሸጥ ከይተሃገር ነዚ ንድሕር ዳ ኢትዮጵያውያን ዘይርድኦ ኮይኖም ኣብ መወዳእታ ማለሲ ሃገር ሰቂልካ ፀኒሕ ኢልካ ፀናሕ ኣይኮነን ሓደ ሃገር ከም ፀንሕ ክትገብሮ ብዙሕ ስራሕ ኮይኑ መስለኒ ነዚ ጽቡቅ ጌርካ እንድሕር ተረዲእካ ጽባሕ ውግእ ተመፅእ እንታይ ይኾን ኣነ እቲ ፓተርን ናይ ስሪ ቅየር ክእል እዩ ዝብል እምነት የብለኒ እዚ ን50 ዓመት ክኸይድ ፀንሐ ንዓና እንታይ ሂቡና እቶም ሓይሊ ብዙሕ ዘይንፈቱ ውግእ ብዙሕ ዘይንደሊ ዝበዝሐ ሰላም ንርኢ እንታይ ሂቡና ነቶም ብቐፃሉ ውግእ ሰላም ከምፁ ዝደልዩ እንታይ ሂቦም እዚ ናይ 50 ዓመት ታሪክ እዚ ሕጂ እንድሕር ክኸይድ ኮይኑ ተዘረባ ካልእ ነገር ክትረኽበላ ይትኽእልኒ ኢኻ ውግእ ክደልዩ እዚ ውፅኢት ናቱ ኮይኑ ዘሎ ህዝቢ እቲ ዲያስፖራ ኮይኑ ዝዕግዕር ዘሎ ናብ ውሽጢ ዓዲ ሚልዮናት ህዝቢ ቀዚፍካ ሎሚ ፖለቲካዊ ፀወታ ናቶም ነዚ ይመስል እቶም ምስኦም ተሰሊፎም ንኤርትራ ከጥፉ ዝደልዩ ድማ እዚኦም እዮም የለን ኢልካ ምእማን ቁፅሪ ሓደን ኣገዳሲ መሰረቱ መንግስቲ ኣለና ኢለ ኣምንን መንግስቲ ኤርትራ ቅድሞም ይምዕራፍ 13 ንመንግስትኩም ተገዝኡ ተኣዘዙ ይብለና እዩ መንግስቲ ኤርትራ ኤርትራ ሃገር ኮይና ይኮነትን ትዋሳእ ዘላ ኢትዮጵያ ክልል ኮይና እያ ትዋሳእ ዘላ ኢትዮጵያ ሓው ምሳቶ ኢትዮጵያ ክሳ ደቀሲንካ ተሓድር ትኽእል ምእንቲ ረብሓ ኻይልካ ጥራይ ዘይኮነስ ምእንቲ ሓባራዊ ረብሓ ከምዚ ኣመሰለ ነገር ክትምነውን ኣይትኽእልን ኣነ ስለምንታይ ኢና ኢትዮጵያ ከይትብትን ዋጋ ንኸፍል ክብልዎ ነይሩዎም ኣብ ካርቱም ኣብ ቅያዳ ዓማ ሓሳን ድብልዎ ነይሩ ቺፍ ኦፍ ስታፍ ናፍዓሊ ናፍዕ ነይሩ ናፍዓሊ ናፍዕ ናይ ጀባ እስላሚያ ናይ ሙእተመር ወጠኒ ነበረ ናይ ፀጥታ ናይ ገለሽዑ ናይ ፀጥታ እዩ ነይረ ብዛዕባ ኢትዮጵያ ንዛረብ ብዛዕባ ርግኣት ናይ ኢትዮጵያ ብዛዕባ ኣብዚ ከባቢ ኩሉ ዘለዎም ምትሕግጋዛት ዛረብ ሓሪጋ ፊ ኢትዮጵያ ናፍዓሊ ናፍዕ حوتوا إثيوبيا تاجدشنا نحنا نقدس بزعبة إثيوبيا هذا حسن لبابي وربيت كان ده هرجوزو حاول نديتو جزا هذا هن مالدي سيمبل هذا نفس الزك على السب حاجة جينا سبالو بينا جرز جهر وفوي زبها بينا جرز جهر وفوي I love him لازم يرتاح من قستي اللي الكام أمان قطر حدا أقدسنا መንግስት ኤርትራ በመሰረቱ መንግስት አለና ይለ ያምነኝ መንግስታት አውጅ ተቆፊልና خلنا በመሰረቱ መንግስት አለና ይለ ያምነኝ
ባህርና ኣብና ኤርትራ ክናቱና ኣብ ኤርትራ ሓደ ፍሉይ ልኡኽ ናይ ዩናይትድ ኔሽንስ ኤግዜኪቲቭ ናይ ዩኤን ክፋል ናይ ኣፍሪካ ሓላፊ ናብ ኤርትራ ኣትዩሎ ምስ ፕሬዚደንት ሃገር ኤርትራ ድማ ኣብ ዓዲ ሓሎ ከም ዝተራኸበን ፕሬዚደንት ኢሳያስ ድማ እቲ ኤርትራ ትኸዶ ዘላ መንገዲ ጉዕዞ ቁጠባዊ ልምዓት ናበይ ከም ዘተኮረ ንኩሉ ንሓደ ከይገደፍካ ንኩሉ ኣማእኪልካ ክትከዶ ዘለካ ጉዕዞ ምዃኑ ንግረ መንገዱ ድማ ኤርትራ ኣፍሪካ ንቅድሚት ከይትኸይድ ዝዓፅዋ ዘሎ እገዳታት ብልሽውና ከምኡ ድማ ፀቕጢ ናይ ካልኦት ምዃኑ ገሊጹሉ ኣሎ እቲ መፅኡ ዘሎ ናብ ኤርትራ ኣብ ተፈላለየ ኣብ ሶሻል ሚድያ ዝፀሓፈሉ እንታይ ይብል ኣሎ ኣብ ኤርትራ መታ ሓላፊት ናይ ዩኤን ኣብ ኤርትራ ብምርካበይ ተሓጒሰ ካብ ኤርትራ ከምኡውን ኮኦርዲኔተር ኮይነ ናብኡ ከይዳ ንዝነበረት ረኺበ discussed strengthening to support Eritrea's development underpinned by homegrown approaches in climate financing, blue economy, energy. So እንታይ ዝብል ዘሎ ንኤርትራ እዞም ናይ ዩኤን ማሕበራት ናይ ልምዓት ናይ ዩኤን ማሕበራት ንኤርትራ በተደጋጋሚ ብፅቡቅ ቃል እዮም ዝገልፅዋ ዘለው ካብ ኤርትራ ክንመሃሮ ንኽእል ኣሎ ንኤርትራ ድማ ብዝተኻለና መንገዲ ክንሕግዝ ኣለና እናበሉ እዮም ዝዛረቡ ዘለው እዚ ሓላፊ እዚ ምስ ፕሬዚደንት ኤርትራ ኣብ ዓዲ ሓሎ ተራኺቡ ነይሩ ኣብ ዝተፈላለየ ዝፀሓፍዎ ወይ እውን ንሱ ዝበሎ ንኣብነት The visit also presents an opportunity to learn more from Eritrea's model of integrated development programs and focus on the most vulnerable and an underlying principle of the SDG. እንታይ ዝብል ዘሎ ካብ ኤርትራ ንኤርትራ ክንሕግዛ ወይ ክምህራ ዘይኮና ካብ ኤርትራ ክንምሃር ኣለና ባዕሎም ብዝፈጠርዎ ሞዴል ናይ ቁጠባ ነቲ ሕብረተሰብ ንኩሉ ብፍላይ ድማ ነቲ ኣብ ገጠራትን ኣብ ርሑቕ ቦታታትን ዘሎ ንዕኡ ዘማእኸለ ንዕኡ ዘተኮረ ናብኡ ዘቃለበ ቁጠባዊ ጉዕዞ ዝኽየድ ዘሎ ካብኡ ተማሂርና እቲ ኤስዲጂ ዝበሃል ድማ ቀንዲ ዕላሙ ነዚ ንምግባር እዩ እናበለ ነቲ ናይ ኤርትራ መንገዲ ዝተፈላለዩ ናይ ቁጠባ ናይቲ ቁጠባዊ ማሕበር ናይ ዩኤን ኤርትራ ብተደጋጋሚ ኣብ ሶሻል ሚድያ ኣብ ኤክስ ክገልፅዎ ከለዉ ዝጥቀምሉ ቃላት እየ ዝበኩም ዘለኹም ኤርትራ ትኽተሎ ዘላ መንገዲ ትክክለኛ መንገዲ ናይ ቁጠባዊ ንኩሉ ዘማእከለ ቁጠባዊ ዕቤት ንክትገብር ዝሕግዝ ምዃኑ ከምኡውን ቅድሚኡ መፅያ ዝነበረት ኤግዜኪቲቭ ሰክረታሪ ናይቲ ዩናይትድ ኔሽንስ ኢኮኖሚክ ኮሚሽን ፎር ኣፍሪካ እዩ እዚ ሰብ እዚ ሶሪ እዚ ክለቨር ጋቴቴ ዝተባሃለ ማለት እዩ his visit to the country ዝተፈላለየ ካብ ኤርትራ ድማ ብዙሕ ፅቡቕ ትምህርቲ ከም ዝወስደን ኤርትራ ምሕጋዝ ድማ ልዑል ኣገዳስነት ዘለዎ ምዃኑ እዩ ዝነግር ዘሎ ዝለዓለ ሓላፊ ናይቲ ዩኤን ናይ ኣፍሪቃ ስለ ዝኾነ ድማ እዩ ከምኡውን ኣብ ዝተፈላለየ ግዜ ዝብልዎ ዘሎ ብዛዕባ ኤርትራ ክፅሕፉ ከለዎ ዝብልዎ ኤርትራ ብዙሕ ዲጋታት እናሃነፀት ነታ ብዓቕማ ብዙሕ ናብ ልምዓት ትኸይድ ዘላ ሞዴል ናይ ምዕባለ ምዃናን ካብ ኤርትራ ክንመሃሮ ንኽእል ብዙሕ ከም ዘሎን እዩ ዝንገር ናብ ፕሬዚደንት ክመፁ ከለዉ ሓንቲ ካብቲ ንዓይ ደስ ትብለኒ ኣብዚ እዋን እዚ ኣብ ካልኦት ሃገራት ኣፍሪካ ዘይንርዮ ነገር እንተሎ እቲ ቤት ፅሕፈት ናይቲ ፕሬዚደንት ኣበይ እዩ ኣብ ዓዲ ሓሎ እዩ ኣብ ከተማ ርእሲ ከተማ ኣብ ማእከል ዝበለፀ ቦታ ፓላሶ ይኮነን ኣብቲ ገጠራት እቲ ንትሕርሻ ክንሰርሖ ንደሊ ኣለና ኣብ ዝብልዎ ዘሎ ቦታ ኣብኡ ኮፍ ኢሉ ነቲ ሕርሻ ይኹን ነቲ ልምዓት መዓልታዊ ኤቭሪዴይ ንዑ እናረኣኻ እንተኸይድካ ኢኻ ነቲ ለውጢ ከተምፅኦ ትኽእል እቲ ፖሊሲ ናይ ኤርትራ ብፍላይ ናብቲ ገጠራት ዝጠመተ ነቲ ንኩሉ ህዝቢ ብሓደ ዓይኒ ብምጥማት ሓበራዊ ዕቤት ክትገብር ምፍታን ንኣብነት ኣብ ገርሰት ኣብ ዝነበረሉ እቲ ፕሬዚደንት ናይ ኤርትራ ኣብቲ ገርሰት ኮፍ ኢሉ ከም ዝነበረ ብዙሕ ግዜ እዩ ዝንገር ስለዚ ኣብቲ ዲጋ ገርሰት ክስራሕ ከሎ ኮፍ ኢሉ ኣብኡ ነቲ ኩነታት ይከታተሎ ከም ዝነበረ ብተደጋጋሚ ድማ ኣብዚ ዓዲ ሓሎ ክኸዱ ከለዉ እቶም መራሕቲ መፅኦም ነቲ ዝግበር ዘሎ ኤርትራ ናበይ ገፃ ትኸይድ ከም ዘላ ኤግዛክትሊ ስእልታት ዝወስድዎ ኣብቲ ቦታ ንሳቶም ክሕግዝዎ ዝፍትኑ ዘሎ ኤግዛክትሊ ናብቲ ቦታ ኮይኖም ስለ ዝገብርዎ ዘለው ዝበለፀ ስእሊ ዝበለፀ ሞራል ናይ ሰብ ኣወንታዊ ኣመለኻኽታ ብዛዕባ ኤርትራ ንክህልዎም ዝሕግዝ ኩነታት እዩ ስለዚ እቲ ንሪኦ ዘለና ጉዕዞ ኣብ ኤርትራ እዚ ሕጂ ኣብቲ ኣዳሓሎ ዘሎ ልምዓት እዩ ንኣብነት ክትሪኦ ከለካ ናይ ብሓቂ ልብኻ ደስ ከም ዝብለካ ናይ ለንዘበን ክራማት ድማ ፅቡቕ ምዃኑ ብዙሓት ሰባት ይገልፁ ኣለው ንዑ ኣብ ግምት ብምእታው ድማ እዚ ንሪኦ ዘለና ናይ ብሓቂ ተስፋ ዝህብ ጩራ ናይ ፅቡቕ ነገር ብፍላይ ዩኤን ኤርትራ ክትሕግዞ እትፍትን ዘላ ናይ ብሓቂ ተስፋ ዝህብ እዩ ምክንያቱ ነቲ ኤርትራ እትኽተሎ ዘላ ብትክክል ምስ ኤርትራ ተሓባቢሮም ነቲ ልምዓት ነቲ ዲጋታት ተሰሪሑ ዘሎ ኣብ ትሕቲኡ ልምዓት ንክትገብር ክሕግዙ ዝኽእሉ ዩኤን እዮም ቁፅሪ ሓደ ኣብኡ ተሰሊፎም ብዓቕሞም ነዚ ጉዳይ እዚ ክተሓባበሩ ይፍትኑ ምህላዎም ድማ ናይ ብሓቂ ደስ ዘብል ክስተት እዩ ዩኤን ከምዚ ገይሩ እንተፅዒሩ ድማ ነቲ እገዳ ምልዓል እውን እቲ ኤርትራ ትኸዶ ዘላ መንገዲ ኣወንታዊ ኣፍኮርስ ኣሜሪካ ኣንፃሩ ስለዝኾነ እቲ ዩኤን ክገብሮ ዝኽእል የለን ግን እንተወሓደ እውን ኣብቲ ሲቪላዊ ወይ እውን ኣብቲ ልምዓታዊ ተሳትፎ ዝገብርዎ ዘለው ዝሕጉስ እዩ ጎኒ ጎኒ እዚ ክመለሰ ሓንቲ ኣርስቲ ኣብዚኣ ሓንቲ ጥዕምቲ ቪድዮ ረኺበ ነይረ እስከ ንስማዓያ እዚኣ
14 ዓመታት ኣብ ዝተፈላለዩ ማሕበራዊ ሚድያታት ከም ፓልቶክ፣ ፌስቡክ፣ ዩቲዩብ ወዘተ ቀሪቡ ብስለት ዘለዎ እዋናዊ ኣስተምህሮታት ከይሰልከየን ህዝቢ ከቕርብ ፀንሐ ክቡር ኣያናን ሓውናን ኣማኑኤል ገብረ ብርሃን ወዲ ጣባ ናብታ ተወሊዱ ዝዓበየላ መጪውቲ ከተማ ኣስመራ ብሰላም ኣትሎ። መምህር ወዲ ጣባ ካብ ግብራውን ተመክሮን ንባብን ተበጊሱ ንስርዓት ማለሊት ለቢሳቶን ዝነበረት ናይ መደናገሪ መሸፈኒ መንጠሊና ቀንጢጡ ንብዙሓት ዜጋታት ዓይኒ ፖለቲካዎም ዘንቃሕሎምን ናይ ፖለቲካ ነቕሓቶም ዘበረኸ ወሓለ ተንታኒ ፖለቲካ እዩ። ርግፂ ወዲ ጣባ ኣብ ሓደ እዋን ቁሉዕ መሲሉ ብዝተረኣየ መገዲ ኣንጻር መንግስቲ ኤርትራ ተሰሊፉ ነይሩ እዩ። ሰብ ክጋገ ነብሩ እዩ። ይኹን እምበር ንዕላማን ተግባራትን ደንበ እንግሊል ብዓይኑ ርዩን ተዓዚቡን ናብ ሃገራዊ ደንበ ክስለፍ ግዜ ወሰደሉን። ወዲ ጣባ ኣብ ሰዓባ ዓመታት በዲልዮምን ዝበሎም ህዝብን መንግስትን ኤርትራ ብዓፀፋ ዝኻዕሰ ናይ ፖለቲካ ሊቅ እዩ። ወዲ ጣባ ደፋር እዩ። ንበደሉ ኣብ ቅድሚ ሓፋሽ ህዝቢ ወፂኡ ንህዝብን መንግስትን ኤርትራ ብወቂ ይቕሬታ ዝሓተተ ለባም ሰብ እዩ። ወዲ ጣባ ከም ትጉህ ኣምባሳደር፣ ቆንስል፣ ሓላፊ ማሕበረኮም ኮይኑ ንህዝቡ አንቂሕ እዩ። ብርግጽ ድማ ወዲ ጣባ ዘይደክም ትጉህ ኤርትራዊ ሃገራዊ ካድር እዩ። ወዲ ጣባ ኣብ ኢፒኤልኤፍ ህግደፍ ቪዥን ሮም ፓልቶክ ሙሉእ ለይቲ ንኣሽዓት ህዝቢ ፖለቲካ ይስተምር እዩ። ፖለቲካ ይስተምር ነይሩ። ኣብ ዝተፈላለዩ ናይ ዩቲዩብ ቻናላት ቀሪቡ ንተወልጀን ምሮታት ከይሰልከየን ህዝቢ ከቕርብ ፀንሑ ዝዓበየላ መጭ እዛ ስእሊ እዚኣ ናይ ወዲ ጣባ ካብ ኤርትራ ምስ ረኣና ናይ ብሓቂ ተሓጒሳነ ናይ ብሓቂ ከማይንቲ ኮይንኩም ድማ ተሓጒስኩም ኣለኹም። መንግስቲ ኤርትራ ነቲ ብቃሉ ዝብሎ ዝነበረ ኣብ ስደት ዘሎ ሰብ ንዓዱ ንክምለስ ፀገም ዝበሃል የብልናን ብዝኾነ ይኹን መንገዲ ዘታለልዎ ናብ ልቡ ተመሊሱ ምስ ሃገሩ ምስ ህዝቡን ደው እንድሕሪ ኢሉ ዝትንክፎ ኣካል እዛ ቃል እዚኣ ቅድሚ ሕጂ እውን ኣምፂአልኩም ነይረ ብተደጋጋሚ ብተግባር ንሪያ ስለ ዘለና ጥራይ ዝደግመልኩም ዘለኹ እምበር እዛ ተግባር እዚኣ ብተደጋጋሚ ፕሬዚደንት ኢሳያስ ተሓቲቱ መሊስዋን መግለፂ ሂብላ ነይሩ እዩ። ኣብዚኣ ኣምፂአልኩም ነይረ ቅድሚ ሕጂ እውን ጉዳይ መምላስ ኤርትራውያን ካብ ስደት እዩ። ብዝተፈላለየ መንገዲ ካብ ሃገር ዝወፁ እሞ ተጣዒሶም ንሃገሮም ክምለሱ ዝደልዩ መንእስያት ብዙሓት እዮም። ይኹን ግን ሓደው ብዝፈፀምዎ በደል ይስከፉ፣ ሓደው ምስ ተመልሱ እንታይ ከም ዘጋጥሞም ይጠራጠሩ። እንታይ ትብሎ? ተጋጊኻ ከይድካ ነውሪ ይኮነን፣ ተጋጊ መሊሱ ድጋገ እዩ ሕማቅ እምበር ተጋጊኡ ተጣዒሸ ዝበለ ካብቲ ዘይተጋገየ እውን ይሓይሽ። ምክንያቱ ብጌጉ ዝተምሃሮ ትምህርቲ ካብቲ ዘይፈተነ ስለ ዝሓይሽ ከይዶም ኣለዉ ሰባት እዚኣቶም ኣብዚ ክመፁ ክእሉ ኣለዎም፣ ኣብዚ ክሰርሑ ክእሉ ኣለዎም። ክንደይ ይኣኽሉ እዮም ከቶም ሰባት ንሳቶም ከምኡ ትገብሩ ናብዚ ክምለሱ ኢሉ ተሓስቦም ኣነ የለን እዚ ኣብ ትሕቲ ዝኾነ ይኹን ኩነታት ኣብ ወፃኢ ዘሎ መንእሰይ ንዓደይ ክምለስ እየ ዝበለ ኣብዚ ምስ መፀ ፅንፂ ዓይኑ ዘንፍረሉ ሰብ የለን። እቲ ምምላስ ኣነ ብዙሕ ዘከራኽራ ርእስቲ ይኮነን። ይቆፅዑ ኣይቆፅዑ ዝበሃል ሕቶ ስኢልካ ከምዚ መፈራርሂ መሰናበዲኦም ብኡ ገይሮም ባዲሞም ክተርፉ ምእንቲ ዝካየድ ዘመተታት ጥራይ እዩ። እዛ ተተመለስና ከም ዝተኾነ ከም ዝኽብሉናዮም ከም ዝብሉናዮም ኣነ ምስምስ የለን። ብዝኾነ ይኹን መንገዲ እውን ንድልየትን ኣበጋግሳን ናይቶም መንእስያት ክዓግት ዘለዎ ጉዳይ ኣይኮነን። ናይ ወዲ ጣባ ኣብ ኤርትራ ምእታዉ ካልኦት ብዙሓት ዘርኢ ሰናይ ካልኦት ብዙሓት ተቃወምቲ ነይሮም ምስ ህዝቦም ናብ ህዝቦም ተመሊሶም ነቲ ዝተገበረ ጌጋ ካብ ጌጎም ተማሂሮም ንዝለዓለ ንቕሓት ከም ወዲ ባሻ ኣብ ኤርትራ እትይዎ ዘሎ እሞ ንብዙሕ ሰብ ዝምህሮ ዘሎ ከምታ ፕሬዚደንት ኢሳያስ ዝብላ ፀንሐ እቲ ኣብ ጌጋ ዝነበረ ዝያዳ ነቲ ብኮ ስለ ዝፈልጦ ነቲ ሕብረተሰብ ኣብ ምንቃሕ ዓብ ተራ ዓብ ግደ ክፃወት ይኽእል። ዳትስ ዋይ ድማ እታ ዝበልዋ ማእሰ ፕሬዚደንት እዚያ ዘረባ ዘይፈልጥኒ ትክክል ግን ነቲ ቃልካ ኣብ ተግባር ከተተግብሮ ድማ መዓልታዊ እዚኦም ክኣትዉ ከለዎም ክወፁ ከለዎም እሞ ካብቲ ሕብረተሰብ ኣትዮም ከበርክቱ ከለዎ ክትርኢ ከለካ እቲ ኩሉ ኣጉል ከምዚ ስለ ዝነበረ መንግስቲ ከምዚ ዝገብር እናበልካ ንብዙሕ ሰብ ንመሽክዕ ዝጥቀምሉ ዝነበሩ ኤቭሪ ስቴፕ ናይቲ ሕማቅ ኣጀንዳ ዘውር ዝነበረ ይስበር ከም ዘሎ ኢና ንርኢ ዘለና። እዚ ድማ ሓደ ዓብ ኮንፊደንስ ነቲ ሕብረተሰብ ይኸፍተሉ ከም ዘለዎን ነዚ እናርኣየ ድማ ብዝበለፀ ነዚ ከምዚ ፕሮጀክትታት ክውዳእ ቀሪቡ ዘሎ ክርኢ ከሎ ኤርትራውያን ነዚ ዝገዝኡ እቶም ተባዓትን ኣቐዲሞም ምስ ህዝቦም ደው ኢሎም ዝነበሩ ንሳቶም ነዚ ወኒኖም መፋትሖም ሓጨልጨል ከብሉ ክንሪኦም ከለና ብቅኒ ቅዱስ ቅኒ ክሕዘልና እዩ። ደድሕሪኦም ድማ ንሕና ክንስዕብ ኢና
ናይ ብሓቂ ዝሕጉስ እቶም ኣብዚ ፕሮጀክት እዚ ኢንቨስት ዝገበርኩም ኣለኹም ኣብዚ ቻነለይ እውን ትፅሕፉ ኣብዚ እዚ ገዛውቲ ዝንዓኹም ዝፅበ ዘሎ ሰባት ከም ዘለኹም ይፈልጥ እየ ናይ ብሓቂ ዝሕጉስ እዩ ከምዚ ዝበለ ፕሮጀክትታት ናይ ኤውሮጳ ዝመስል ናይ ዱባይ ዝመስል ንሪኦ ዘለና ከምዚ ኣብ ብዙሕ ቦታታት ኣብ ከረን ከምኡ ተገይሩ ኣብ ዓዲ ቀይሕ ከምኡ ተገይሩ ደቂ ኣምሓራ ከምኡ ተገይሩ ኣብ ውርደት ተሰነይ ከምኡ ተገይሩ ኣብ ባፅዕ ከምኡ ተገይሩ ዓሰብ ከምኡ ተገይሩ ኣብ ካልእ እውን ምናልባት መንደፈራ ዓዲ ኋላ ተገይሩ ብኩሉ መዳይ ማለት እዩ ኣዝዩ ፅቡቅ ምዃኑ ነይሩ ስለምንታይ ከምዚ ዓይነት ፕሮጀክታት ንሃገርና ልዑል ኣገዳስነት ዘለዋ እዩ መንበሪ ኣባይቲ ደገ ዘለውን ተሰሪሖሞ ፅኢሉ ይኮነን ዝነብር እቲ ሰብ ኣብቲ ዓዲ ተኻርዩ ክነብር ድዩ ወይስ ወዲ ሓቦኻ ክቕመጠሉ ዕድል ንክረክብ ድዩ ብዙሕ ኣስተዋፅኦ ክገብር ስለ ዝኽእል ከምዚ ዓይነት ፕሮጀክትታት ጥራይ ክንርኢ ከለና ነቲ ደገ ዘሎ ከም ማግኔት ኮይኑ ክስሕቦ ዝኽእል እዚ ናይ ገዛውቲ ፕሮጀክት እዩ ኣይ ቲንክ ነፍሲ ወከፍ ደገ ዘሎ ነዚ ክርኢ ከሎ ብልቡ መዓስ ኣነ ገዛይ ከምዚ ኢሉ ክርዮ መዓስ ኣብ ከምዚ ዓይነት ኢንቨስት ክገብር ክብል ከም ዝኽእል ተኣማሚነ ክዛረብ ክእል እስከ ናት ክብሪ ይተሃቡኒ መዓልቲ እቲ መንግስቲ ንፁር ዝኾነ ፖሊሲ ሂቡ ንዑ ገዛውቲ ኣብ ከምዚ ዋላ ካብ ከተማ ርሑቕ ይኹን ኣብ ከምዚ ገዛውቲ ክትገዝኡ ትኽእሉ ወይ እውን ወይ ተወደ ገዛ ክገዝእ ዝደሊ እንተሎ እንተበለ ወይ እውን በዓልኩም ክሰርሑ ትደልዩ መሬት ተዋሂብኩም ኣሎ ዝብል ፕሮጀክት መግለፂ ዝወፀሉ ኤርትራውያን ከም ውሕጅ ክጉሕዙ ምዃኖም ርግፀኛ ስለዚ ነቲ መንግስቲ ኤርትራ ድማ ብኣንክሮ ወይ እውን ብትፅቢት ኣለና ከምኡ ዓይነት ፖሊሲ ብወቅዕ ድማ ተነጊሩ ዝለዓለ ጎስጓስ ክግበረሉ ንሕና እውን እጃብና ከነበርክት ነዚ ዓይነት ፕሮጀክት ክንርኢ ከለና ድማ ዓይንኻ ማይ ማልኣልካ እቶም ናብዚ ኢንቨስት ዝገበርኩም ወይ እውን ናይ መንግስቲ ሰራሕተኛታት ክኣትዎ ኮይኖም ድማ ልዕሊ ማንም ንሕጎስ ከምዚ ዓይነት ፕሮጀክታት ምርኣይና ግን ደስ ይብለና ነዚ ቪድዮ ዝቐረብኩምልና እውን ካብ ልቢ ምስጋና ይብፃሕኩም ናይ ሎሚ ኣርእስተይ ካብ ሰዓት ሓሊፋላ ግን ኣገዳስነት ስለ ዘለዎ ገይረዮ ላይክ ምግባር ሰፖርት ምግባር ኮሜንት ምፅሓፍ ከምኡ እውን ናብ ካልኦት ከተሰጋግሮም ፍታን ኣገዳስነት ኣለዎ ብዛዕባ ኣብዚ ኮሚኒቲ ኣብዚ ቻነል ናተይ ሜምበርሽፕ ቪአይፒ ሜምበርሽፕ ዝብል ገይረ ኣለኹ ተደልይኹም እተው ናይ ወደይ ኣቑሑ ዝቐረቦም እዚ ዩቱብ ቻነልና ኣሎ ደስ ተይልኩም ክትሕግዙ ትኽእሉ ከም ወትሩ ግን የቐኒልና ንዚያ ፍልይቲ ደርፊ ፈትዋ እውን ርግፀኛ እያ ነዚያ ስምዕዋ ነኖ ቅድሚያ ግን ሓንቲ ንህዝብና ኩሉ ሰብ ክዳለወሉ ዘለዎ ለበዋ ኣለኒ ለበዋ ሂበ ድሕሪኡ ጥዕምቲ ደርፊ ክጋብዘኩም እየ እስከ መጀመርያ ካብዞም ቅድሜና ዝሓለፉ ካልኦት ሃገራት ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዩ እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብዘይ ቦታ ኣይትወድቕን እያ ዘየድልዮም መጋየፂ ኣይገዝኡን እዮም ገንዘቦም ብኣገባብ ይሕዝዎ ኢንቨስት ይገብርዎ ستوك ماركت كمون كريبتو أزدي أقداسي أبزي كالاي السومن دقومن أب تمرتي بفلاي دما أب IT أب إنجينيرينج أب بيزنس زل على تقرلهم that's why دما مايكروسوفت جوجلن بهنداويان كمون أب كال إسياويان زمرهم سالساي دما نفس وكف زلهم جنزب أب عدهم جزاجي بيزنس بمهنات يوم زعبيو نزك حق الزغل صفر عليه عندهم سيفتو كردات الأنوايا ردي حقوق بين يبقى عدل السنقذين أفتحوا ورقين خاينا منها إحنا صحيناكي معتمنا زي متك إجانا زي ملي أنا آمينكي بكسر العالي حتى مني عطمك حسمي عطمك سقاي The debts, the ocean, the desert, the war, the best of storms. The storms that were weathered, they go from dusk to dawn. Yeah, the culture, the cultures, prisoner soldiers. The present, the start, the soul, the heart, we can't get repulsors. The shoulders hold up, so much they won't budge. Regardless of every time I felt my soul crush.